ሰላም ዓለይኩም። እስኪ ምልክት ሃቡኒ። ሰላም ዓለይኩም። ድምፂ ይስማዕ ኣሎ? ምልክት እስከ ሃቡኒ። ሰላም ዓለይኩም። ድምፂ ይስማዕ ኣሎ? ሰላም ዓለይኩም። ሎማዓንቲ ኮኔክሽን ኣብዩ ብጣዕሚ ኣይሰርሕን ዘሎ። ኦኬ፣ ሕጂ መስለኒ ሰሪሑ። ሰላም ዓለይኩም። ኦኬ። ኦኬ፣ ተማም። ድምፂ ፅቡቕ ኣሎ? እስኪ ምልክት ሃቡኒ። ድምፂ ፅቡቕ ኣሎ? ኦኬ። ባረከላሁ ፊኩም። السلام عليكم ورحمة الله وبركاته. الحمد لله رب العالمين، الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ኩልኹም ኣብ መላእ ዓለም ዩቱብን ብፌስቡክን ጌርና ብሓንሳብ ኢና ክንኣቱ ፈቲና ነርና። እቲ ቴክኒክ ወይ ድማ እቲ ሸበካ ሎማዓንቲ እንታይ ከም ዝኾነ ኣብዩ ማለት እዩ። ላኪን በዚኣ እንሻኣላህ እንድሕር ሰሪሓ፣ ቁርብትለይ ሕፅር ዝበለ መልእኽቲ ከመሓላልፍ እየ ማለት እዩ። እሱ ከዓ፣ ብቐዳምነት ኩልኹም ኣቲኹም፣ ኮሜንት ዝለኣኩምለይ፣ ዝፀሓፍኩምለይ ዘበራታዕኩምኒ ብጣዕሚ የመስግነኩም። ጀዛኩሙላ ኸይር፣ ባረከላሁ ፊኩም ክብለኩም ይደሊ። ቀፂለ ከዓ እቲ ፕሮግራምና ሓሲብናዮ ዝነበርና ሎማዓንቲ፣ ቅሰሰል ኣንብያ ክንጅምር ማለት እዩ። ቅሰሰል ኣንብያ ብዛዕባ ኣልቅሰ ፊል ቁርኣን እንታይ ማለት ገሊፅና ማለት እዩ። ኩሉ መራ ተፈላለየ መውዱዕ፣ ከም ቅሰሰል ኣንብያ ቀፃላይ ኮይኑ፣ ካልእ መዋዲዕ እንድሕር ኣሎ ከዓኒ፣ ንክንቅፅል ማለት እዩ። ፈሕጂ እንድሕር ሓሳብ ኣለኩም ኮይኑ ካልእ መዋዲዕ ትደልይዎ፣ ወይ ከዓ ብዛዕባ ካልእ ክዛረብ ትደልዩ ነገራት እንድሕር ኣሎ ኮይኑ፣ ፅሒፍኩም እቲ ትልእኹለይ ማለት እዩ፣ ንኸዘጋጅወሉ ቅድሚኡ። ላኪን ድምፂ የለን ኢሎም። እስኪ ኣይትሰምዑን ፀኒሕኩም ማለት እዩ። ሕጂ ኸ ኣሎ ድምፂ? ኣሎ ድምፂ ሕጂ? እስከ ምልክት ሃቡኒ። ሰላም ዓለይኩም። ድምፂ ኣሎ ሕጂ? ኣልማዝ ድምፂ ኣሎ እስከ ንገርኒ። እወ፣ ኦኬ፣ ኣሎ ድምፂ፣ ፅቡቅ ኣሎ ማለት እዩ ሕጂ። ኦኬ፣ እንሻላ ፅቡቅ ይኸደና። ሕጂ ኣሎ። ተማም። ጀዛኩሙላህ ኸይር፣ ባረከላሁ ፊኩም። ማዕለሽ ተሓመሉኒ፣ ነቲ ቴክኖሎጂ ሓዳሽ ስለ ዝኾንኩ ስጋብ ዝለምድ፣ ኩሉ ግዜ ብተዓሉም እዩ፣ ማዕለሽ። ስለዚ ኣልሓምዱሊላህ ትሰምዑኒ ኣለኹም። ክጅምር ማለት እዩ። ካብ መጀመርታ ዝበልክዎ ይሰማዕኩምንን ማለት እዩ። ኦኬ። ጠይብ፣ ሕጂ እንታይ ኢለ ማለት እዩ? ጠብዓን እቲ ፕሮግራም ዝሓሰብክዎ፣ ሎማዓንቲ እቲ ቴክኒክ ኣብዩና፣ ብዩቱብን ብክልቲኡ ክንገብር ሓሲብና ማለት እዩ። ኣይኮነልናን። እንሻኣላህ ካልእ ግዜ። ግን ሕጂ ብሕፅር ዝበለ እቲ ፕሮግራማት ዝሓሰብክዎ እንሻኣላህ ክነግረኩም ማለት እዩ። እሱ ከዓኒ ሓደ ካብቲ ከቕርቦ ዝደለኹ ማለት እዩ። ቅሰሰል ኣንብያ ቅድሚ ሕጂ ኣብ ታእሽሞ ኣብቲ ድሩስ ብድምፂ ኣሎ እዩ። ናይ ኩሎም ኣንብያታት ኣይወረደን እምበር ካብ ቅሰት ኣደም ዓለይሂ ሰላም ጀሚረ ስጋብ ዒሳ ዓለይሂ ሰላም ወዲኤ ማለት እዩ። ድሕሪኡ ሲረት ረሱል ሰለላሁ ዓለይሂ ወሰለም ጀሚረ ነይረ። ኣይወዳእናዮን፣ ሲራ እውን ኣይወረደን ኩሉ ከዓ ኣብ ዩቱብ ማለት እዩ። ሕጂ እቲ ቅሰሰል ኣንብያ ክንፈልጥ ብዛዕባ ቁርኣን እየ ተዛሪበ ነይረ ቁሩብ ማለት እዩ። እሱ ከዓ እንታይ ማለት እዩ? ቁርኣን ክበሃል እንከሎ ናይ ህይወትና ኩሉ ኣጠቓሊሉ ዝገልጸልና ማለት እዩ። ያኒ መስደር እቲ ኣሕካም ናሃቱ ጠብዓን ከምቲ ዑለማእ ዘቐመጥዎ፣ እቲ መንገዲ ናሃቱ ኣቀማምጣ ናይቲ ኣሕካም ኣወፃፅኣ ኣልሓምዱሊላህ ኩሉ ነገር ብመስመር ገይሮም ኣቐሚጦምልና ማለት እዮም። ላኪን ንሕና ኩሉ ግዜ ክንቀርእ እንከለና እንድሕር ኣስተባሂልና፣ ቁርኣን ተፈላለየ ነገር እዩ ዘለዎ። ብሕልፊ እቲ ቅሰስ ከኣ፣ ቅሰስ ኣልኣንብያ ወይ ቅሰስ ኣልቁርኣን ዝበሃል ከኣ፣ እሱ ዝዓብለለ ኣሎ ማለት እዩ። ሕጂ እቲ ቅሰስ ኣልኣንብያ ከኣ ንምንታይ እዩ እቲ ኣላህ ስብሓን ወተዓላ፣ እቲ ቅሳ ክበሃል ከሎ ከም ልቢ ወለድ ከምዚ ናይ ደቂ ሰባት ዘይኮነ፣ ጠብዓን ከላሙላህ ቃል ናይ ረብል ዓለሚን ኮይኑ ወናይ ብሓቂ ዝኾነ ማለት እዩ። ለኣኑ ሕጂ ንኣብነት ንበል ንሕና፣ ዓለም ሙሉእ ስብሓንላህ በዚ ብሲኔማ ድዩ ብፊልሚ ድዩ ብድራማ ብገለ ብገለ እንድሕር ርኢናዮ ወዲ ሰብ ብጣዕሚ እዩ ዝስሕቦ፣ ብጣዕሚ እዩ ከኣ ኣብ ህይወቱ ኤፌክት ዝገብረሉ። ያኒ ሓንሳብ ዘይኮነ ቀስቀስ እንዳበለ ማለት እዩ። ወሊዛሊክ ሕጂ እቲኦም ናይ ዓለም ናይዚ ቴክኒክ እዚ ኣጽኒዖም ማለት እዮም። ንዓና ብሓንቲ ቅሳ፣ ብሓንቲ ፊልሚ፣ ብሓንቲ ድራማ፣ ብሓንቲ ገለ ብዙሕ ከም ንቕየር ይገብሩና ማለት እዮም። ስብሓንላህ። ጠብዓን እዚ ቁርኣን ከኣ ብሉቀ ልዓረብያ ስለ ዝወረደ፣ ንሕና ከሙስሊሚን ኩሉ ግዜ ነቲ ኣስላማይ ይኹን ዝኾነ ኣነ ሰብ ሪኮመንድድ ዝብሎ ወይ ድማ ክገብሮ ዝግብኦ ብሕልፊ ደቅና ክነምህሮም ዘለና ካብ መጀመርታ ማለት እዩ፣ ኣሉቀ ልዓረብያ ክመሃሩ ኣለዎም። ኣሉቀ ልዓረብያ ንምንታይ እዩ? ንሕና ቋንቋና ናይ ካልእ ቋንቋ ምንኣስ ኣይኮነን፣ ወይ ካልእ ቋንቋ ጽቡቕ ስለ ዘይኮነ ኣይኮነን። ላኪን እዚ ዲንና ስለ ዝኾነ፣ ዲንካ እንድሕር ኮይኑ ከኣ ካብ ዝበለጸ፣ ካብ ኩሉ ነገር ዝበለጸ ህይወትካ ማለት እዩ። ያኒ ህይወትካ ንዱንያ ንኣኼራ ትዘጋጀወሉ ነገር እንድሕር ኮይኑ፣ ስብሓንላህ ናይ ግድን፣ እቲ መጽሓፍ ዝወረደሉ ንሕና ወላ ዝሓለፈና ሰባት ገዲፍና፣ ንደቅና ዓል ኣገል ክንጽዕር ኣለና ማለት እዩ። ወስብሓንላህ ከኣ ዝገርመኩም ብዙሕ ሰብ ድልየት ዳ እዩ ዝውስን እምበረይ፣ ወላ ኣብ ዓቢ ዕድሚኦም ከማነይ ቋንቋ ዓረብኛ ክንመሃር ኢና ኢሎም ክንደይ ካብ ዓረብ ንላዕሊ ዝዛረቡ ሰባት ኣለዉ። ፈብታሊ እቲ መስደር፣ እቲ ኣሳስ ናይ ቁርኣን ናህና ብዓረብኛ ስለ ዝኾነ ኣገዳሲ እዩ ንዓና ክንፈልጦ ማለት እዩ። ደሓር እቲ ቁርኣን ብዓረብኛ ምዃኑ ንባዕሉ ከዓ እዕጃዝ እዩ። እዕጃዝ ማለት እንታይ ማለት እዩ? ተኣምር እዩ። ለኣኑ ቁርኣን፣ ሉቀ ልዓረብያ ብቁርኣን ምውራዱ፣ ስብሓንላህ፣ እዚ ቋንቋ እዚ ብጣዕሚ ናይ ባዕሉ ሰፊሕ፣ ወላ ቃላቱ ድዩ ወላ እቲ ትሕዝትኡ ድዩ? ኣብቲ ክወርድ እንከሎ ቁርኣን ስብሓንላህ፣ ኣብቲ ዘመን ናይ ረሱል ሰለላሁ ዐለይሂ ወሰለም ማለት እዩ፣ እቲ ዓቢ ቴክኖሎጂ ዝበሃል ዝነበረ ኣብቲ ዘመን ናሃቶም ወይ ድማ ምዕብላት ዝነበሩ ልፍቲ ኣብቲ እዋን እቲ ቋንቋ ዓረብኛ እዩ ነይሩ። ወሊዛሊክ እንድሕር ሪኢኹሞ ኣስተባህሉሉ፣ እንሻኣላህ ናይ ኩሎም ቅሰስ ኣንቢያ ክንገልጽ ኢና። ኣብ ኩሉ ዘመን ናይ ዝኾነ ነቢ ናይ ባዕሉ ኣብቲ እዋንቲ ኣገዳሲ ነገር ነይሩ። ከምዚ ሕጂ ንሕና ናህና ኣብዚ እዋን እዚ ቴክኖሎጂ ክንሪኦ ከለና ከመይ ተራቒቖምሉ ማለት እዮም። ስብሓንላህ፣ እዚ ኸዓ ጠብዓን ተመሊስና ክንሪኦ እንከለና እቲ ቴክኖሎጂ ዝገበሮ መን እዩ? ወዲ ሰብ እዩ። ወዲ ሰብ ከ መን እዩ ኸሊቕዎ? ለኣኑ ኣላህ ስብሓን ወተዓላ እንታይ ኢሉና? እቲ ኢዕጃዝ ያዕኒ ሰኑሪህም ኣያቲና ፊ ልኣፋቅ ወፊ ኣንፉሲህም ሓታ የተበየነ ለሁም ኣነሁ ልሓቅ። ያዕኒ እዚ ዲን እዚ፣ እዚ ቁርኣን እዚ፣ እዚ እስልምና እዚ ረብል ዓለሚን ቃል ኣትዩ፣ ዋዕድ ኣትዩ፣ እኑ ትኽክል ምዃኑ ሲ ክትርእዩ ኢኹም። ንምንታይ? ኣብ ምንታይ? ኣብ ኣልኣፋቅ፣ ኣብ ኣፋቅ፣ ኣብቲ ብምሉኡ ኣብቲ ዱንያ ማለት እዩ። ክንሪኦ ከለና ሰማይ፣ ጎቦታት፣ ባሕርታት፣ እዚ ኩሉ ተፈጥሮ ዘሎ እንስሳ ድዩ? እዚ ኣብ ማይ ዝኸዱ እንስሳ ድዮም? ኣይውዳእን እዩ ስብሓንላህ። እቲ ከውን ኩሉ ብከምዚ ተይልና እንደገና ከዓኒ እቲ ካልእ ተኣምራት ዘሎ ኣፋቅ ከዓኒ ብከዋኽብቲ ድዩ ብሰማይ ድዩ ብጋና ዘይተወድአ ዒልሚ ዘይተፈለጠ ክንደይ ነገር ኣሎ። ጋና ዘይተፈለጠ ከይተረፈ ከማኒ ግደፎ ዝተፈለጠ እንድሕር ከድካ እንደገና ከዓ ወፊ ኣንፉሲኩም ከምቲ ረብል ዓለሚን ዝበሎ ከዓኒ ኣብ ነብስና ተመሊስና ክንሪኦ እንከለና ከም ደቂ ሰባት ማለት እዩ። ውሽጥና ኣካልና ከመይ ይሰርሕ፣ ዓይንና ከመይ ትሰርሕ፣ እዝንና ከመይ ትሰርሕ፣ ነርቭና ከመይ እዩ፣ ዓፅምና ከመይ እዩ። ስብሓንላህ፣ ስብሓን ለዚ ኸለቅ። ኩሉ ግዜ ነተዓጀብ ማለት እዩ። ኩሉ ግዜ ነተዓጀብ። ንምንታይ? ለኣኑ እዚ በኒ ኣደም እዚ ንባዕሉ እዚ ኩሉ ተፈጥሮ ክገብር ዝኸኣለ፣ ኣየር ክፈጥር ዝኸኣለ፣ መርከብ ክፈጥር ዝኸኣለ፣ እዚ ኩሉ ነገር ዝገበረ ንሕና ንርስዖ። ኣብዚ ኩሉ ሃለውለው ክንኣቱ ከለና ወላሂ ረቢ ከም ዝኸለቆ ንበኒ ኣደም ንርስዖ። ተኸየሉ መን እዩ ኸሊቕዎ ኣስለን እዚ በኒ ኣደም እዚ? እዚ በኒ ኣደም እዚ እኮ ረብል ዓለሚን እዩ ኸሊቕዎ። ያዕኒ ሓታ እዚ ረቢ ዝኸለቆ ጋና ነቲ ዝኸለቆ ጎይታ ከየመስገነ ንሕና ኣብቲ ማድያት ኣብቲ ናይ ማተርያል ዓለም ኣብኡ ጥፊኦምና ስብሓንላህ። ኩሉ ግዜ እቲ እስልምና ከዓ ምስ ኩሉ ምዕባለ ከዓ ኣይቃወምን እዩ ማለት ፀገም የብሉን። ኣልዕልም ወዲን ተዓርድ ወይ ድማ ተቃውሞ ኣይገብርን እዩ። ካብ ቀደም ኣትሒዙ ካብ መጀመርትኡ ኣትሒዙ ዝመፅእ ኢላ የውም ዲን ኢላ የውም ልቅያማ። ያዕኒ እንድሕር ርኢና ሕጂ ምስ መሰለን ክንደይ ዓበይቲ ሰርች ዝገብሩ ፈላጣት ማለት እዮም ብዛዕባ ዒልም ኣልኣጅና። ንኣብነት ሕጂ ቆልዓ ከመይ ኢሉ ይውለድ፣ ከመይ ኢሉ ይጥነስ፣ ከመይ ኢሉ ኣብ ከብዲ ኣዲኡ እንታይ ይገብር፣ እዚ ኩሉ ዒልሚ ማለት እዩ። እዚ ክንደይ ዓመታት ዝወሰደሎም ንዓኣቶም ተመሊሶም ክረኽብዎ ከለዉ ኣብ ቁርኣን፣ ያዕኒ ኣብ ሱረት ኣልዓለቅ ኣብ ተፈላለየ ሱራ ክረኽብዎ እንከለዉ ብጣዕሚ ይዕጀቡ። ብጣዕሚ ይዕጀቡ። እዚ 1400 ዝገበረ ቁርኣን ዝወረደ ናብ ረሱል ሰለላሁ ዐለይሂ ወሰለም እሞ ነዚ ነቢ እዚ ከዓኒ እንታይ ዘይበልዎ፣ ያዕኒ ንረሱል ሰለላሁ ዐለይሂ ወሰለም ሲ እንታይ ዘይበልዎ ኣብቲ እዋን እቲ ቁርኣን ክወርድ ከሎ ሓሳዊ ድዮም ዘይበልዎ፣ ሳሕር ድዮም ዘይበልዎ፣ ከዛብ ድዮም ዘይበልዎ፣ እንታይ ዘይበልዎ ኩሉ ነገር ኢሎሞ ማለት እዮም። ላኪን ስብሓንላህ ረብል ዓለሚን እዚ ዲን እዚ በቲ ሕፍዚ ናሃቱ ስለ ዝሓፈዞ በቲ ቁርኣን ስለ ዘሎ፣ ቁርኣን ጣለማ ቁርኣን ኣሎ፣ ቁርኣን እቲ ዲን ኣሎ፣ እቲ ዋሒ ኣሎ ማለት እዩ። ዋሒ ተቋሪፁ ኣይውረድ ደኣ እምበረ ረሱል ሰለላሁ ዐለይሂ ወሰለም ብናሃቱ ሞት ጠጠው ኢሉ ዋሒ ካብ ሰማይ ዝወረደ ጅብሪል ዓለይሂ ሰላም። ላኪን ቁርኣን ረቢ ክሓፍዞ እዩ ስለ ዝበለ ስለ ተሓፈዘልና ማዛል ንሕና ኣብ ኢድና ዋሒ ዝወረደ ዋሒ እኳ እዩ ዘለና። ንሕና ኣቕሊልና ምምክን ንሪኦ ንኸውን ቁርኣን ወላሂ ቀሊል ነገር ይመስለና፣ ዓቢ ነገር እኳ እዩ ኢድና ዘሎ ስብሓንላህ። ወሊዛሊክ ኩልማ ንሕና እዚ ብዛዕባ ቁርኣን ክንፈልጥ ፈቲና ማለት እዩ፣ ኩለማ ኩሉ ነገር ግልፂ ይኾነልና። ለኣኑ ንሕና ኣብዚ እዋን እዚ ብጣዕሚ መዳናገርቲ ዝበዝሕሉ፣ ምድንጋር ዝበዝሐሉ፣ እቲ ሃም ዱንያ ዝበዝሐሉ፣ ረሱል ሰለላሁ ዐለይሂ ወሰለም እንታይ ኢሉ መስለኩም? ያዕኒ ኣነ ዝፈርሐልኩም ኢሉ፣ ያዕኒ ከምቲ ማንም ሰብ ኣዱንያ ክትክፈተሉ ከላ ንዓኻትኩም ከዓ ክኽፈተልኩም ከሎ ንሱ ጥራይ ኣነ ዝፈርሓልኩም ኢሉ። ለኣኑ ኣልሙእሚን እንድሕር ኩሉ ግዜ እዚ ዱንያ እዚ እዛ ዱንያ እዚኣ ንዓና ሱለም፣ ያኒ ኣስካላ እያ ማለት እያ፣ መሳልል ወይ ድማ ኩብሪ ወይ ከዓ ድልድል ማለት እያ። ኣዱንያ ድልድል ንኣኼራ ትወስደና ማለት እያ። ስለዚ ኣብዚ እዋን እዚ ኣብዚ ዱንያ እዚ ኮይንና እንድሕር ነቲ ኣኼራና ዝመፅእ እንድሕር ዘይተጠቒምናሉ ኩሉ ነገር ክሳራ ክኸውን እዩ። ወሊዛሊክ እዚ ቁርኣን ኣልሙስሓፍ ኣብዚ ቁርኣን ተኣኪቡ ዘሎ ማለት እዩ። ኩሉ ሱወር ኣልቁርኣን ማለት እዩ። ኣብዚ ደፈት እዚ ኣልሙስሓፍ ኩሉ እስላማይ ዝፈልጦ ማለት እዩ። ኩላህና ንፈልጦ እዚ ናህና ድስቶር ማለት እዩ። እዚ ድስቶር እዚ ከዓ ኩሉ ንሕና ምንቅስቃሳትና ኣብዚ ዱንያ ከመይ ክኸውን ከም ዘለዎ ሓንቲ ብሓንቲ ዝነግረና ማለት እዩ። ቆልዓ ተወሊዱ ክውለድ ከሎ ኣቦን ኣደን እንታይ ከም ገብርሉ ከም ዘለዎም፣ ጋና ኩሉ ኩሉ ስብሓንላህ ሓቂ ናቱ እንታይ እዩ፣ ክተዕብዮ ከለኻ እንታይ እዩ ዘድልዮ፣ ኣዕቢኻዮ ሓላፍነት ናቱ እንታይ እዩ፣ ናትካ እንታይ እዩ፣ እዚ ኩሉ ንኣላህ ስብሓን ወተዓላ ንክንግዝኦ ሃደፍ ስለ ዝኾነ እቲ ቀንዲ ዝመፃናዮ ኣብዚ ዱንያ ማለት እዩ። ካልእ ሃደፍ የብልናን፣ ንካልእ ነገር ኣይመፃናን ማለት እዩ። ወይ ስቕ ኢልና ተፃዊትና፣ እዚ ዱንያ ከምዚ ሓለፈ ሓሊፉ ከምዚ ብዙሕ ሰብ ዝብሎ ማለት እዩ። ኣሎ ገሊኡ እቲ ዘይኣምን ሰብ እንታይ ይብል ማለት እዩ፣ በቃ ኸላስ ኣብዛ ዱንያ ንነብር ንመውት ተወዲኡ። በቃ ከምኡ ይኮነን። ያኒ ከምኡ እንተዝኸውን ነይሩ፣ ያኒ ብዙሕ ነገር ዓዳላ ዘይብሉ ክኸውን ነይሩ ማለት እዩ። ላኪን ምን ፈድልላህ ስብሓን ወተዓላ፣ ለኣኑ ብዙሕ ተኸየሉ ኣብዚ ዱንያ ብዙሕ ተዘለመ ኣሎ፣ ብዙሕ ሽግር ዝሕልፍ ኣሎ፣ ብዙሕ ያኒ ልክዕ ከምቲ ናይ ማንም ሰብ መብቲ ከይረኸበ ዝነብር ኣሎ፣ ክንደይ በዲሉ ዝኸይድ ኣሎ፣ ክንደይ ፅቡቕ ሰሪሑ ዝኸይድ ኣሎ። ስቕ ኢልካ ሞይትካ ኩሉ ነገር ዝውዳእ ተዝኸውን፣ ያኒ ሃል ዝኾነ ሰብ ክቕበሎ ይኽእል ነይሩ ማለት እዩ? ብጣዕሚ ከቢድ እዩ። ያኒ ዓዳላ የብሉን። ላኪን ምን ዓዳለት ላህ ስብሓን ወተዓላ፣ ልክዕ ከምቲ መጀመርታ ኣላህ ስብሓን ወተዓላ ንኣደም ዓለይሂ ሰላም ክኸልቆ ከሎ ንምንታይ ከም ዝኸለቆ ክንመፅእ ኢና ማለት እዩ። ሕጂ እቲ ቅሰስ ንክንፈልጥ ቅሳ ክበሃል እንከሎ እንታይ ምዃኑ ክገልፅ እየ ማለት እዩ። ኣልቅሳ ወይ ኣልቅሰስ ሉቀተን ተተብዑ ልኣተር እንታይ ማለት እዩ? ሓደ ሰብ ንኣብነት ቀሳስ ይበሃል። ሕጂ ከምዚ ነበረ ነበረ ግን ከምዚ ነበረ ነበረ ናይ ሰብ ዘይኮነ፣ ካብ ፋንታሲ ዝመፀ ወይ ድማ ካብ ህይወት ዘጋጠመካ ዘይኮነ፣ እዚ ሓቂቃ ናይ ብሓቂ ዝኾነ ነገር። ንኣብነት ብዛዕባ በኒ እስራኤል ክንገልፀልና እንከሎ፣ ብዛዕባ ቆውም ሉጥ ክነግረና እንከሎ፣ ብዛዕባ ኑሕ ዓለይሂ ሰላም ክነግረና ከሎ፣ ብዛዕባ ዒሳ፣ ብዛዕባ መርየም፣ ብዛዕባ እዚ ኩሉ ክነግረና ከሎ ፍዕለን ዝነበረ ነገር። ስለዚ ቁርኣን ከም ቅሰስ ገይሩ ከምፀልና ከሎ ግን ሓቂቀተን ብጣዕሚ ብጣዕሚ ሙትዓ ዘለዎ እዩ። ቅሰት ዩሱፍ ዓለይሂ ሰላም ኩላ ካብ መጀመርታ እስጋብ መጠረሽታኣ ክተንብባ ክትፈልጣ እንከለኻ ክንደይ ነገር ትመሃረላ። ስብሓንላህ ንኩላትና ግልፂ ምኾነና ነይሩ። ብዙሕ ሽግር ኣብ ፋሚሊ ዘጋጥም ሽግር፣ ኣብ መንጎ ኣሕዋት ዘጋጥም ሽግር፣ ናይ ዩሱፍ ዓለይሂ ሰላም ንኣብነት ኣሕዋት ኮይኖም ሸይጣን ኣብ መንጎኦም እንታይ ከም ዝእትወሎም ዝገልፀልና ማለት እዩ። ስለዚ ፊል እስጢላሕ ከዓ፣ ፊል እስጢላሕ ክበሃል እንከሎ ብእስልምና እንታይ ማለት እዩ? ወይ ድማ ኣብቲ ዲን፣ ኣልቅሳ ሉቀተን ብቋንቋ ዓረብኛ ተተቡዕ ልኣተር ይበሃል። ሓደ ሰብ ተኸቲሉ ክኽተል ከሎ ማለት እዩ። ወፊል እስጢላሕ ኢሉ ኣልእኽባር ዓን ቀድየት ዛት መራሕል የትባዕ ባዕዱሃ ባዕድ፣ ብዛዕባ ታሪክ ወይ ድማ ብዛዕባ እቲ ዛንታ ወይ ብዛዕባ እቲ ሓቂቃ ናይቲ ዝነበረ ኩነታት ናይቶም ዝነበሩ ሰባት ዝነግረና ማለት እዩ። ኣልእኽባር ዓን ቀድያ ዛት መራሕል፣ ቀድያ ኮይና እዚ ሓደ ሳብጀክት ወይ ድማ ሓደ መውዱዕ ኮይኑ ወይ ድማ ሓደ ቀድያ እንታይ ይበሃል ብትግርኛ፣ ከምዚ ሓደ ሰብ ኬዝ ማለት እዩ። ብሓፂሩ ኬዝ፣ ሓደ ሰብ ኬዝ ኮይኑ እቲ ኬዝ እሱ ግን ተኸታቲሉ ዝኸይድ ማለት እዩ። ኣላህ ስብሓን ወተዓላ እንታይ ኢሉና ኣብ ቁርኣን ማለት እዩ? ወቅሰስ ልቁርኣን ኣስደቅ ልቅሰስ። ያኒ እዚ ቅሳ እዚ ክበሃል ከሎ ቁርኣን ከዓ እቲ ናይ ብሓቂ ቅሳ ዝኾነ ማለት እዩ። ኣስደቅ ልቅሰስ። ያኒ ብዙሕ ቅሳታት ክንሰምዕ፣ ክነንብብ፣ ክንርኢ ንኽእል ኢና፣ ላኪን እዚ ኣስደቅ ልቅሰስ ንምንታይ እዩ? ለኣነሁ ከላሙላህ ስብሓን ወተዓላ፣ ቃል ናይ ረቢ ስለ ዝኾነ፣ እቲ ዝነገረና ከዓ ኣብቲ ቁርኣን ከዓ ኩሉ ሓቂቃ ምዃኑ ማለት እዩ። እንታይ ኢሉና? ወመን ኣስደቁ ሚነላሂ ሓዲታ፣ ኣብ ሱረት ኒሳእ ኣያ 87 ማለት እዩ። ካብ ናይ ረቢ ልዓለሚን ቃል ዝብሎ ሓቀኛ ዝኾነ ነገር የለን ማለት እዩ። وذلك لتمام مطابقتها عن الواقع وأحسن القصص لقوله تعالى። ንምንታይ እቲ ኣስደቅ ቀሰስ ዝበሃል ለኣኑ ሙጣቢቅ ነቲ ሓቂ ሙጣቢቅ ስለ ዝኾነ፣ ያዕኒ ልክዕ ስለ ዝኾነ ማለት እዩ። ወኣሕሰን ልቀሰስ ከዓ እቲ ቤስት ዝኾነ ዝበለፀ፣ ያዕኒ ቁርኣን ወላሂ ልዓዚም ቀሪእኻዮ ኣይፅገብን፣ ኣንቢብካዮ ኣይምነውን፣ ኣብኡ ዘሎ ዕልሚ ኣይውዳእን። ያዕኒ ያ ረቢ ይርዘቀና ዕልሙን ፍልጠቱን ረቢ ይርዘቀና። ለኣኑ ንሕና ጡላብ ልዕልሚ ኢና፣ ያዕኒ ተምሃሮ ኢና ጋና። ብዙሕ ነገር ዘለዎ እዩ። ያዕኒ ወኻሰተን ከዓ ነቶም ቁርኣን ዝሓፈዙ ረቢ ዝሃቦም። ኣነ ካብ ዘቕንአኒ ኣብዚ ዱንያ እቶም ሕፋዝ ቁርኣን፣ ኩሉ ቁርኣን ኣብ ልቦም ክኸውን ከሎ ተኸየሉ ዝኾነ ነገር ኣያ ብዛዕባ ዝኾነ ነገር ተመሊሶም ያዕኒ ከብልዎ እንከለዉ ክፈልጡ እንከለዉ፣ ያዕኒ ክንደይ ዓበ ሃፍቲ፣ ካብኡ ዝዓበየ ሃፍቲ የለን ኣብዚ ዱንያ። ቁርኣን ማለት ሓፊዝካዮ፣ ጠብዓን ሓፊዝካዮ ብዙሓት ሕፋዝ ኣለውና። እዚ ክንብል ከለና ከዓ ሓፊዝናዮ ግን ሓፊዝካዮ ጥራይ ሸለላ ምቕራእ ወይ ከዓ ንኢ ምሕፋዝ ሓፊዘዮ ኢልካ ኣነ ሓፊዝ ኢልካ ምጅሃር ደይኮነ፣ እቲ ዝሓፈዝካዮ ከዓ ኣብ ተግባር ምውዓል ማለት እዩ። ሕጂ እቲ ዝረቢ ዝሃቦ መን እዩ? ቁርኣን ሓፊዝዎ ብልቡ፣ እንደገና ከዓ ኣብ ጠባዩ ይረኣይ። ስብሓንላህ፣ ቁርኣን ዝቐረአ ሰብ ዝሓፈዘ እንድሕር ኮይኑ ተዓምሉ እቲ ሙዓመላ ናሃቱ፣ ሙዓመላ ማለት እንታይ ማለት እዩ? ኣቀራርብኡ ምስ ሰብ፣ ምስ ደቁ፣ ምስ ቤተሰቡ፣ ምስ ሰበይቱ፣ ምስ ሓላፊኡ፣ ምስ ኩሉ ኣብ ኩሉ ዝኸዶ ማለት እዩ። ከም ዝበልናዮ ምስ ፈተውቱ፣ ምስ ጸላእቱ፣ ኣብ ኩሉ እቲ ቁርኣን መምሪሕኡ እንድሕር ኮይኑ ፍጹም ካብ ገደብ ኣይሓልፍን እዩ። ንሕና ኩሉ ግዜ ገደብ ይዕልመና ማለት እዩ። ቁርኣን ማለት ያኒ እቲ ወላ ተዕተዱ፣ ያኒ እቲ ሕዱድ ናይ ረቢሲ ኣይትሕለፍዎ እዩ ዝብል ኩሉ ግዜ ረብል ዓለሚን። ንኣብነት ሕጂ ሓደ ሰብ በዳላይ ክኸውን ይኽእል እዩ፣ ዘላማይ ክኸውን ይኽእል እዩ። ግን ናይ ገሊኦም ግን ኦቨር ዝኸደ ዙልሚ ኣሎ። ሕጂ ረብል ዓለሚን ኦቨር ኣይትኺዱ እዩ ዝብል ኣብ ዝኾነ ነገር። ወላ ያኒ እቲ ሓድ ናይ ረቢሲ ኣይትሕለፍዎ፣ እቲ ገደብ። ያኒ ከም ደቂ ሰባት ኮይንና በደልቲ እንዲና፣ ዘለምቲ ክንከውን ንኽእል እንዲና፣ ሙሉእ ሙሉእ ኣይንገብርን ኩሉ ነገር፣ ግን ንምንታይ ካብቲ ገደብኩም ኣይትሕለፉ ይብል? ለኣኑ ገደብ ምሕላፍ ማለት ኣብ ሕማቕ ነገር እዩ ዝወስደካ። ግን እንድሕር ኩሉ ግዜ ኣብቲ መስመር እንድሕር ኣሎ ኮይኑ ግን ንኽምለስ፣ ንኽትብት። ንኣብነት ሕጂ መሰለን ሓደ ሰብ መስተ ሓራም ምዃኑ እንዳፈለጠ ይሰቲ፣ ይሰቲ፣ ይሰቲ። ያዕኒ ምናልባት መንእሰይ ኮይኑ ይሰቲ፣ ንእስነት ሒዝዎ፣ ንእስነት ዕዳ ይበሃል፣ ገለ ኣይፈልጥን ነይሩ፣ ፈሊጡ። ሕጂ ኣሎ ግዜ ግዜ ምናልባት ሕጂ ነቲ ንኽምለስ ዕድል ዝገብረሉ ጻዕርታት ግን ብዙሕ ክኸውን ኣለዎ። ምኽንያቱ ንበል ስጋብ 60፣ 70 ከምኣ ኢሉ ሰታይ፣ ከምኣ ኢሉ ሰታይ። ያዕኒ እንዳፈለጠ እሞ ሓራም እንዳኾነ። ሕጂ ጋራንቲ የብሉን ኣብ ቅድሚ ሙማቱ ተቢቱ ንኽመውት። ስለዚ ሕጂ ኩሉ ግዜ ዝኾነ ንሕማቕ ነገር ንኽገብር ከማነይ፣ ያዕኒ ገደብ ዘለዎ እንድሕር ኮይኑ ንምምላስ ዕድል ኣለዎ ማለት እዩ። ኣብዚ ዱንያ መሰለን ንኣብነት ሕጂ ንበል ሕማቕ ዝገብሩ ሰባት ንእስነት ሒዝዎም መስተ ንበል ዕድሚኦም ምሉእ ኣልኮሊስት ኮይኖም ክነብሩ ይኽእሉ እዮም። እዚ ሕማቕ ነገራት ሓሽሽ ድዩ ገለ ኢሎም ዝጀመርዎ ሓንሳብ ዝኣተውዎ ዕድሚኦም ምሉእ ዘይወፁ ክኾኑ ይኽእሉ። ግን እንታይ እዩ ኩሉ ግዜ እንድሕር ትፈርሖ ነገር ኣለካ ኮይኑ ግን ወላ ከም ሸይጣን ከም ሰብ መጠን ሸይጣን ክወስውሰካ ይኽእል እንድዩ፣ ሕማቕ ትገብር ትኽእል እንዲኻ፣ ግን ምልስ ኢልካ ከዓ ያ ኣላህ ረቢ ዓፉ ይበለኒ፣ እስኪ ረቢ ሳምሓኒ፣ ክምለስ ኣለኒ፣ ክገድፎ ኣለኒ ናይ ግድን። ለኣኑ ሓታ እቲ ተውባ ብዙሕ ሰብ እንታይ ይብል መስለኩም? ደሓን የርክበሉ እንዲ፣ ደሓን ሕጂ ንእስነት ይወድእ፣ ቀስ ኢላ ትኽደን፣ ቀስ ኢላ ትሕጀብ፣ ቀስ ኢሉ ይሰግድ የርክበሉ፣ እንታይ ኢኹም ትጨቃጨቅዎ ይበሃል። ላኪን ርግፀኛታት ኣይኮናን ንሕና ኣወለን እቲ ዕድመ ክህልወና ተውባ ንክንገብር። ካልኣይ ከዓ እቲ ተውባ ንባዕሉ ረቢ ክረዝቀና ድዩ ኣይክረዝቀናን ኣይንፈልጥን። ንምንታይ ኣላህ ስብሓን ወተዓላ እንታይ እዩ ዝብል? ወታበ ላሁ ዓለይሂም ሊየቱቡ። እቲ ተውባ ከማነይ ረቢ ተዓዲልዎ እዩ። ተውባ ማለት እንታይ ማለት እዩ? ንኣብነት ሕጂ ብዓረብኛ እንድዩ ብትግርኛ ክንረድኦ እንተኢልና ምምላስ ማለት እዩ። ሓደ ሰብ ጌጋ ገይሩ ጸኒሑ ያ ኣላህ غፍረለይ ሳምሐኒ ኢሉ ይምለስ ማለት እዩ። ካብቲ ሕማቕ ነገር ናብቲ ናይ ረቢ መንገዲ ክምለስ ከሎ ተቢቱ ይበሃል። ያዕኒ ገዲፍዎ እቲ ሕማቕ ዝነበረ ስራሕ ገዲፍዎ ናብ ረቢ መንገዲ ተመሊሱ ይበሃል። እዚ ዝተዓደለ ይረኽቦ ማለት እዩ። ዘይተዓደለ ግን ከይተቦተ ክመውት ይኽእል። ኣብነት ብዙሕ ነገር ሕማቕ ስራሕ እንዳሰርሐ። ወሊዛሊክ እቲ ሕዱድ ናይ ረቢ ምሕላፍ ወይ ድማ እቲ ገደብ እንኳን ኣብቲ ዲን ማለት እዩ፣ ወላ ኣብቲ ዲን እቲ ኣብ ረቢ ንሕና ኩሉ ግዜ ዘዘናግዓና እንታይ ወይ ድማ ዘዕሽወና እንታይ ማለት እዩ? ብናይ ረቢ ሕጊ ዝፈርደና ሰብ ስለ ዘየሎ ኣብዛ ዓለም ድላይና ንገብር ማለት እዩ። ሕጂ ግን ንኣብነት ብመንግስቲ ዝመፀ ግን ኣብነት ሕጂ ብዛ ዓዲ ብጣዕሚ ጥብቂ እዩ። ኣብ ስዊድን ብሕጊ መፃወቲ የለን። ዝኾነ ሕጊ ማለት እዩ። ድላይካ ግበር ግን ኣቀፃፅዓ ብምንታይ ይቐፅዑኻ ይፈልጡ እዮም። ብገንዘብ ኢኻ ትቕፃዕ። ኣብነት ናይ ዓመታዊ ታክሳ እንድሕር ዘይከፊልካ ወይ ضرائب ወይ ድማ ግብሪ እንተዘይከፊልካ ኣይትኽፈል። እቲ ዘይትኸፍሎ ገንዘብ እንደገና እቲ ንበል 1000 እንድሕር ነይሩ እንድሕር ዘይከፊልካዮ ኣብ ተወሰነ ግዜ 20,000 ይኸውን፣ 30,000 ስጋብ 100,000 ክበፅሕ ይኽእል እዩ። ሕጂ እቲ ሰብ እንታይ ይኸውን? ኣብ ስትሬስ ይኣቱ። እተን ገንዘብ ከይበዝሓ ቀልጢፉ ተጓዩ ይኸፍል ማለት እዩ። ንምንታይ ይፈልጥ እዩ? መቕፃዕቲ ስለ ዘለዎ። ሕጂ እዚ መቕፃዕቲ እዚ ከዓኒ ብርኡይ እዩ ዝመፀና። በቲ ዲን ግን ረቢ ንኩሉ ዕድል ሂብዎ እዩ። رب العالمين يمهل ولا يهمل። ረቢ እኳ ዕድል ሂቡና ኣሎ፣ ላኪን ረቢ ረሲዕዎ ወይ ገዲፉና ወይ ድላይና ማለት ኣይኮነን። ሓሻ ሊላህ፣ ንኩላትና ዕድል ሂቡና ኣሎ። ንኩሉ ነቲ ሕማቕ ዝገብር ስጋብ ዝትብት። ይስማዕ ኣሎ ዶ? እስኪ ምልክት ሃቡኒ። ኣለኹም? እስኪ ሓደ ሓደ በሉኒ። ኣሎ እቲ ኦንላይን ከይዱ ከይከውን። ኣለኹም? ያ፣ ኦኬ። እቲ ናይ ኣላህ ስብሓን ወተዓላ ግን እቲ ዕድል ተዋሂብዎ ዘሎ እቲ ወዲ ሰብ ማለት እዩ፣ ተን ተወሰነ ዕድመ ማለት እዩ። ተን ዕድመ ያዕኒ በዚሓ በዚሓ ተበለት 100 ትከውን ትኽእል። ምኪን ረቢ ዝሃቦም ስጋብ 100ን ገለን ዝፀንሑ ክህልው ይኽእሉ። ብዛት ኣብዚ ግዜ ግን ኣብዚ ሕልፊ ኣብዚ እዋና እዚ ንሪኦ ዘለና ግን መንእሰይ ዝሞተሉ፣ ሃንደበት ሞት ዝመፀሉ፣ نسأل الله حسن الخاتمة፣ ረቢ ይሃበና፣ حسن الخاتمة ረቢ ይግበረልና፣ መጠረሽታና ረቢ የፀብቐልና፣ ድምዳሚኡ ረቢ ፅቡቕ ይግበረልና እምበር ብጣዕሚ ዘደንግፅ ግዜ እዩ ዘሎ። ስለዚ እተን ተወሰና ዕድመ ዘለና ኣብዘን ዕድመ እዚአን ስርሑለን ተባሂልና ማለት እዩ። እዛ ዕድመ እዚኣ ድላይካ ግበረላ። ንስኻ ወሳኒ ኢኻ ናይታ ዕድመ እሳ ማለት እያ። ኣብ ምንታይ ኢኻ ትጥቀመላ? ኣብ ኸይሪ ዲኻ ትጥቀመላ? ኣብ ሕማቕ ዲኻ ትጥቀመላ? ፍርቂ ፍርቂ ድዩ ዝኸውን? እዚ ኩሉ يترتب عليه ማለት እዩ። يوم القيامة እቲ ዝፅበየና ዘሎ ዝበሃል ማለት እዩ። ጀና ድዩ? نسأل الله ካብኣቶም ረቢ ይግበረና። اللهم آمين። ንዓይ ወንዓኹም ንኩላትና። ወይ ድማ نسأل الله العفو والعافية፣ ጀሃነም ክኸውን ማለት እዩ። ጀሃነም طبعا كل من قال لا إله إلا الله محمد رسول الله ተስላማይ፣ كل من قال لا إله إلا الله محمد رسول الله መጠረሽትኡ ጀና ክኣቱ እዩ። እዚ ብሻራ እዚ ኣሎ እዩ لا محالة። ላኪን ክንርስዖ ዘይብልና ከዓኒ እቲ መጠረሽትኡ ጀና ዳ እዩ እቶ እምበር እቲ ጀሃነም ሓሊፍካ ምእታው ግን ንሱ እቲ ዘሎ መከራ። لأنه ቀሊል ነገር ኣይኮነን። ቅድሚኡ ቀብሪ ኣሎ፣ ድሕሪኡ ሒሳብ ኣሎ፣ ድሕሪኡ ሲራጥ ኣሎ፣ ድሕሪኡ ናብ ጀና ድዩ ናብ ጀሃነም ክሓልፍ፣ እዚ ኩሉ ስለ ዘሎ እዚአን ተን ዕድል ዘለዋ ናይ ግዜ ተዋሃበትና ማለት እያ። እዚኣ ኣብ ምንታይ ኢና ፎኩስ ንገብራ ዘለና? እዛ ዕድመ እዚኣ ሲ ኣብ ምንታይ ኢና ንጥቀመላ ዘለና? ንኣብነት ከምቲ ኣብ ዝሓለፈ ደርሲ ዝገለፅናዮ ማለት ኢና፣ እቲ ኩሉ ኣካላትና ንሰርሐሉ ማለት እዩ። ዓይንና ድዩ፣ ስንና ድዩ፣ እቲ እዝንና ድዩ፣ ቀልብና ድዩ? ቀልብና ምንታይ ኣሎ? ዓይንና እንታይ ንሪኦሉ? እዝንና እንታይ ንሰምዓሉ? እንታይ ንሰርሐሉ? እዚታት እዚ ኩሉ ኣብ ሒሳብ ማለት እዩ። ኩሉ ግዜ ከምቲ ኩላና ንፈልጦ ረቂብ ወዓቲድ ዝበሃሉ በዚ ክልተ ጎንና ብየማንናን ብፀጋምናን ኣለዉ። ኩሉ ግዜ እቲ ብየማን ዘሎ ፅቡቕ ዝገበርናዮ ይፅሕፎ፣ እቲ ፀጋም ዘሎ ከዓ ሕማቕ ዝገበርናዮ ይፅሕፎ። من فضل الله سبحانه وتعالى፣ እቲ ራሕማ ናይ ረቢ ዝገርመኩም፣ እቲ የማን ዘሎ ነቲ ፀጋም ዘሎ ሓላፊ እዩ። ሕጂ እንታይ እዩ ዝብል? ንኣብነት ኣነ ሕማቕ ነገር ተዛሪበ መሰለን፣ እቲ ብፀጋም ዘሎ ዳይሬክት ኣይፅሕፋን እዩ። ተፀበ ይብሎ፣ ፅናሕ ኣይትፅሓፍ። ምናልባት ተስተቕፍር ትኸውን፣ ምናልባት ይቅርታ ትሓትት ትኸውን፣ ምናልባት ተኣሽሙ ትኸውን። ይፅበ፣ ብሓንሳ ኣይፅሓፍን እዩ። سبحان الله، رب العالمين ብዙሕ ዕድል እዩ ዝህበና። ያኒ እቲ ኸይሪ ነገር ግን على طول እዩ ዝምዝገብ፣ على طول ኣይፀንሕን እዩ። فبالتالي ብዙሕ رب العالمين ንዓና ንኸይሪ መንገዲ ንክንገብር ኣብ ብዙሕ ነገር ሸነኻት ከፊቱልና ዓዲምና ማለት እዩ። ላኪን ንሕና ክንፈልጥ ኣለና፣ أولا رب العالمين እቲ ቀንዲ ናሃቱ ቃል ዘውረዶ ማለት እዩ፣ ቁርኣን ካብኡ ዝበለፀ ንዓና የብልናን። እሱ ክንፈልጥ እንከለና እሱ መምርሒና፣ ንሱ ደስቱርና። ንኣብነት ሕጂ ዝኾነ ነገር፣ ዝኾነ ሞባይል ዝገዛእኻያ ከማነይ ወረቐት ምስኣ ይህቡኻ። ተላጃ ዲኻ ወላ ፍሪጅ ዲኻ ገዚእኻ ወላ መኪና ዲኻ ገዚእኻ፣ ሕሰብዎ። ንሕና ሞባይል ገዚእና ከማን ወላ ገለ ገዚእና ከማነይ ከመይ እያ ክትሰርሕ ኢልና ትሽዑ መዓልቲ ዝገዛእናያ መዓልቲ ካባይ ጀሚሩ ኩላትና፣ ንስኻትኩም እውን ከምኡ ኢኹም ኢለ ዝሓስብ፣ ኩሉ ስራሕ ገዲፍና ንዓ ኢና ክንጥቕጥቕ ንውዕል። ሌሽ? ንምንታይ? ኣሰራርሓኣ ክንፈልጥ ስለ ንደሊ። ምክንያቱ ኣሰራርሓ እንድሕር ዘይፈሊጥናያ እቲ ዘሎ ነገራት ኣብታ ሞባይል ክንሰርሖ ኣይንኽእልን ኢና፣ ክንጥቀመሉ ኣይንኽእልን ኢና። ወሊዛሊክ እቲ ንሕና ከዓ ረብል ዓለሚን ኸሊቁና ምሽ ንዓና መሰራርሒ ወይ ድማ ከመይ ጌርና ከም ንሰርሕ ከፍልጠና ዝኽእል ቁርኣን እዩ። ጠብዓን ቅድሚ ቁርኣን ኩሎም እቶም ቅሰስ ኣንብያታት ክመፁ እንከለዉ ኩሎም ነናቶም ሸሪዓ ሒዞም መፂኦም። ናሃቶም ኩሎም ደምደምቲ ከዓ ኣላህ ስብሓን ወተዓላ ረሱል ሙሓመድ ሰለላሁ ዐለይሂ ወሰለም ገይርዎ፣ ቁርኣን ገይርዎ። ቁርኣን ከዓ እቲ ዝነበረ፣ እቲ ዘሎ፣ እቲ ዝመፅእ፣ ናይ ዱንያ ድዩ ናይ ኣኼራ ድዩ ኩሉ ነገር ደምዲሙ ነጊሩና ማለት እዩ። ለኣኑ ኣላህ ስብሓን ወተዓላ እንታይ ኢሉ? ኣኽር ኣያ ዝወረደ ማለት እዩ ኣብ ሓጅ ረሱል ሰለላሁ ዐለይሂ ወሰለም ኣብ ሕጀት ልወዳዕ። ጠብዓን ሕጀት ልወዳዕ ንባዕላ ቅሳ ጠዊላ እያ፣ ነዋሕ ቅሳ እያ። ብዛዕባ ቅሰት ያኒ ኹጥባ ዝገበሩ ረሱል ሰለላሁ ዐለይሂ ወሰለም ኣብቲ እንታይ ዝበሃል፣ ያኒ ኣብ ዓረፋ ኹጥባ ዝገበሩ ረሱል ሰለላሁ ዐለይሂ ወሰለም ኩሉ ዓጃኢብ ዘለዋ እዩ። ላኪን ኣብቲ ኣብኡ ዝወረደ ኣያ ኣላህ ስብሓን ወተዓላ እንታይ ኢሉ? اليوم أكملت لكم دينكم وأتممت عليكم نعمتي ورضيت لكم الإسلام دينا። እዚ ክንሰምዕ ከለና እዚ ቁርኣን እዚ ኮምፕሊትሊ ካምል እዩ። ዝጎደሎ የብሉ፣ ምውሳኻ የድልዮ። እንደገና ከምዚ ሕጂ መፂኦም ቁርኣን ከምዚ ጌርኩም ተትቕይርዎ እቲ ቴክስት ናሃቱ እኮ ናይ ቀደም ስለ ዝነበረ ኣየድልየናን እዩ። ሹክረን ዓላ ነሲሓ፣ ነሲሓ ትህቡ እንድሕር ኣለኹም ኮንኩም ወላ ካልእ ሃደፍ እንድሕር ኣልይኩም፣ ላኪን ንሕና ቁርኣን ናህና ዘመናዊ እዩ፣ ዘመናዊ እዩ፣ ምስ ኩሉ ዘመን ዝኸይድ እዩ። ቁርኣን ኣረጊት ዝበሃል ቁርኣን የብልናን ንሕና። ያኒ መዓል ኣሰፍ ከምኡ ዝርድኦ ሰብ ገሊኡ ሰብ ወላ እስላማይ ኮይኑ መዓል ኣሰፍ ከምኡ ይብለካ። በል ወኣክተር ሚን ዛሊክ፣ ያኒ እቶም ኣስላም ዝነበሩ ሓደ ሓደ እስልምና ዘይፈልጡ ናብ ካልእ ነገር ኣቅጫጫ ከይዶም፣ ቁርኣን፣ ኣብ ቁርኣን ዘሎ እኮ ቀደም ብዘበን ከምዚ ስለ ዝነበረ ራእዩ ከምዚ እምበር ኣይኮነን። መን ኢሉ? ኩሉ ኣብ ቁርኣን ሕክም ዘሎ ኣብ ቁርኣን ዝወረደ ንዚ እዋንና ብልዓክስ ብጣዕሚ ቴዎሪ ኣይኮነን። ኣብ ቁርኣን ጥራይ ዘሎ ሓል እዩ፣ ሓል መፍትሒ ናይ ኩሉ ሽግራትና መፍትሒ እዩ፣ ናይ ኩሉ ሽግራትና። ስብሓንላህ። ላኪን ንሕና መዓል ኣሰፍ እሱ ኣይንጥቀመሉን ዘለና ኣብቲ ህይወትና፣ ኣብ ተግባራትና፣ ኣብ ናብራ ናይ ሓዳርና ድዩ። ንምንታይ ኩሉ ንፈሽል ኣለና? ኣብ ዝኸድናዮ ረኣይዎ ሰብ ያኒ ንምንታይ ንኻልኦት ንቕልድ ስለ ዘለና። ኣነ ይዝከረኒ ነዘን ሸባብ ይብለን ነይረ ኣነ፣ ያ ጀማዓት ልኸይር፣ ንስኻትክን ኣብዚ ሆሊውድ ፊልሚ ናይ ፍቕሪ ትሪኦ ዘለኽን ሓሶት እዩ። ለኣኑ ያኒ ንገንዘቦም ምእተው ኢሎም ዝገብርዎ ዝሰርሕዎ። ሕጂ ምስኪነይቲ ኩላ ሸባብ ኩላትና ንሕና ኣብ ድራማ ንሪኦ ዝነበርና ሸባብ መናእሰይ ከለና ሓቂ ይመስለና ነይሩ። ሓቂ ኣይኮነን። መዘናግዒ ኢልካ ዝግበር ንክንደይ ሰብ ሓንጎሉ ያኒ ከምቲ ዝሪኦ ዝነበረ ዝረክብ መሲልዎ ኣብቲ ዋቅዕ ልሓያ ክኣቱ ከሎ ኣብ ሓዳሩ ድዩ ምስቲ ሰብኣይ ድዩ ምስታ ሰበይቱ ድዩ፣ ንኣብነት እቲ ሰብኣይ ዝፅበዮ ዝነበረ ድዩ ወላ እታ ሰበይቲ ዝፅበዮ ነበረ ካልእ ኮይኑ ይፅበዮ ማለት ይፀንሖ ማለት እዩ። ወሊዛሊክ እዚ ከዓ ንሕና እቲ ቁርኣን ግን ናይ ብሓቂ ቅሳ ስለ ዝነግረና ናይ ኩሎም ኣንብያታት ከመይ ነይሮም ምስ ናብርኦም፣ ኣብ ስርሖም ከመይ ነይሮም፣ ኣብ ሓዳሮም ከመይ ነይሮም፣ ምስ ደቆም እንታይ ሽግር የጋጥሞም ነይሩ። ያኒ ኑሕ ዓለይሂ ሰላም ብሓፈሽኡ ክንገልፅ እንከለና ሰበይቱ እንታይ ነይራ? ምስኡ ትኽተሎ ነይራ? ኣይትኽተልን ነይራ። ወዱ ንዓ ተኸተል ምሳይ ኢልዎ ኣይክተልን ኢሉ ካልእ መንገዲ ሒዙ። ንሕና ሕጂ ብዚ እዋን እዚ ክንደይ ደቅና ኣብ ሽግር ዝኣትዉ ዘትዕቡና ኣለዉ። እንታይ ኢና ክንገብሮም ዘለና? ንሕና ልክዕ ከምቶም ኣንብያታት ዝኸድዎ ዳዕዋ ክንገብሮም፣ ነሲሓ ክንቦም፣ ተመለሱ ክንብሎም፣ መሓባ ፍቕሪ ክንቦም ዳ ኢና ዘለና እምበር ካብኡ ላዕሊ ዋላ ሓንቲ ክንገብር ኣይንኽእልን። ለኣኑ ኣላህ ስብሓን ወተዓላ ንረሱል ሰለላሁ ዐለይሂ ወሰለም እንታይ ኢልዎ? ሓውብኡ ካብ ሓውብኡ ዝፈትዎ ኣቡ ጣልብ ኣይነበረን። ኣቡ ጣልብ ከየስለመ እዩ ሞይቱ። መዓ ኢኑ ረሱል ሰለላሁ ዐለይሂ ወሰለም ሓቂ ምዃኑ ይፈልጥ እዩ፣ እስልምና ሓቂ ምዃኑ ይፈልጥ እዩ። ላኪን ሓቂ እንዳፈለጠ ልክዕ ከምዚ ሕጂ ብዙሕ ኣስላማይ ከምኡ ክስምዖ ዝኽእል ማለት እዩ። መዓል ኣሰፍ እሱ ግን ዓለል ኣገል ይኣምነሉ ነይሩ። ላኪን ከመይ ገይረ ያኒ ካብቲ ዲን ኢብራሂም ከመይ ገይረ ክወፅእ ኢሉ ተሰኪፉ ተሳቂቁ። ስብሓንላህ እቶም ህዝቢ እንታይ ይብሉኒ፣ እቶም ምሳይ ዝነበሩ እንታይ ይብሉኒ ኢሉ ከየስለመ ሞይቱ ማለት እዩ። ረሱል ስ ሰለም ለሚንዎ ኢልዎ፣ ያ ዓማ ወላ ኣብዛ እዝነይ መፂኻ ሕሹኽ በለኒ፣ ቁል ላኢላሃ ኢላላህ፣ ያኒ ቁል ሓንቲ እዚኣ ቃል እዚኣስ በል ኢልዎ። ኣይበለን ሞይቱ። ፈኣላህ ስብሓን ወተዓላ እንታይ ኢልዎ ንረሱል ስ ሰለም? ኢነከ ላ ተህዲ መን ኣሕበብት ወላኪን ላህ የህዲ መን የሻእ። ንሕና ዝደለናዮ ኣይኮነን ኣብ ሂዳያ ዝኣቱ፣ ኣብቲ መንገዲ ናይ ረቢ፣ ኣብቲ ሓቂ ናይ ረቢ ዝኣቱ ንሕና ስለ ዝደለናዮ ኣይኮነን፣ ወይ ንሕና ዳዕዋ ስለ ዝገበርናዮ ኣይኮነን። ረብል ዓለሚን ሂዳያ ረብል ዓለሚን ናብኡ ክኣቱ እንድሕር ረቢ መሪፅሉ፣ እንድሕር መሪሕሉ፣ እቲ ሰብ ከዓ እንድሕር ናይ ብሓቂ ክኽተል ኢሉ ፃዕርዓር ኢሉ መንገዲ ረቢ ክፈልጥ ተደልዩ፣ ስብሓንላህ ክንደይ ኣለዉ ሪእዎ። ሕጂ ብዛት እቶም ኣስላም ዘይነበሩ ዘስለሙ ንሳቶም 100,000 ካባና ኣፀቢቖም እስልምና ሒዞሞ ይኸዱ ኣለዉ። ንምንታይ እዮም? ንምንታይ እዮም ከምኡ ኮይኖም? ለኣነሆም ካብቲ ባጥል ወፂኦም፣ ካብቲ ሓቂ ዘይነበረ ወፂኦም ናብቲ ሓቂ ክፈልጥዎ ከለዉ ኻላስ ልክዕ ትኽክል ልክዕ ከምቲ መጀመርታ እስልምና ክውርድ ከሎ ገይሮም ይሕዝዎ። ስብሓንላህ። ንሕና ኣተዓባብያና ግን ጠብዓን ኣስላም ዓቢና፣ ከም ካብ ኣስላም ፋሚሊ መፂና፣ ብተፈላለየ ባህሊ ዓቢና፣ ምሳና ኣብ ሕብረተሰብና ዝነበረ ንዕኡ እግሪ እግሩ እንዳተኸተልና ዓቢና። እዚ ስለ ዝኾነ ብዙሕ ያኒ ሙላበሳት ኣለና፣ ብዙሕ ነገር ተሓዋወሰ ኣለና፣ ባህሊ፣ ልምዲ። ሕጂ ሓንሳእ ሓንሳእ እቲ ባህሊ ነቐድሞ ካብቲ ዲን። መዓ ኢኑ እስልምና ስብሓንላህ ኩሉ ነገር ኣይዋቃዕን እዩ፣ ምስ ኩሉ ነገር ኣይዋቃዕን እዩ። እስልምና ርኢኹሞ ዓለም ሙሉእ ዘይሩ፣ ኣብ ማላይዝያ ኣሎ፣ ኣብ ኢንዶኔስያ ኣሎ፣ ኣብ ፓኪስታን ኣሎ፣ ኣብ ሂንድ ኣሎ፣ ኣብ ዓዲ ኣፍሪቃ ብምሉእ ኣሎ፣ ኣብ ዓለም ሙሉእ ኣሎ እስልምና። ከመይ ገይሩ በፂሑ እስልምና? ንሕና መብዛሕትኡ ግዜ ንሕና ዝገርመና ሕጂ እስልምና ገሊኡ ሰብ እንታይ ይመስሎ ብጦርነት እዩ እስልምና ዓለም ሙሉእ ተዘርጊሑ። ኣይኮነን። ጦርነት ዝነበሮ ኣብ እስልምና ኣብ መጀመርታ ኣብ ተወሰነ ቦታ እዩ። ላኪን ኣብ መላእ ዓለም ዝበፅሐ ግን ሙስሊሚን ዓለም ሙሉእ ክዘሩ ከለዉ በቲ ኣኽላቕ ናቶም፣ በቲ ጠባዮም፣ በቲ ኣቀራርበኦም፣ በቲ ሓዳር ገይሮም ኣብ ሓደ ዓዲ ከይዶም ማሻ ኣላህ ናቶም ፍልይ ዝበለ ኩሉ ሰብ ይግረም። መን እዮም እዚኣቶም? እንታይ ወታ እዮም እዚኣቶም ይበሃሉ። እዚኦም ዳ ኣስላም እንታይ እዩ እስላም? እንታይ ማለት እዩ ምስላም? ከምዚ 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 ዓላጡል ይኣትዉ ናብ እስልምና። ንሕና ሕጂ እኮ ንብዙሓት እስልምና ወላ ክኣትውዎ እንዳበሉ መዓል ኣሰፍ ያኒ ኣይተሓዙለይ ያኒ ብዘይ ሙባለቃ እዩ። ንሕና ያኒ ገደብ ኢና ኮይንናዮም። ንሕና በቲ ጠባይና በቲ ብዙሕ ነገር ንገብሮ በቲ ዝወቃዕ ዳብል ሞራል ኣስላም ኢና ንብል ከምዚ ኢና ንብል ኣብቲ ተግባርና ካልእ ኮይኑ ክፀንሕ እንከሎ ብዙሕ ሰብ ጠብዓን ምስዳቅያ የብሉን። እንታይ እዮም ያኒ ከምዚ ይብሉና ከምዚ ይገብሩ ይኸውን ማለት እዩ። ፈብታሊ ንሕና እዚታት ንኸይንኸውን ናብቲ ኣስሊ ክንምለስ ኣለና። ኣስሊ ናህና እንታይ እዩ? መበቆሊ ናህና ንምንታይ እዩ ረብል ዓለሚን ደልዩና? ንምንታይ እዩ ኸሊቁና? ንምንታይ እዩ ረብል ዓለሚን ቁርኣን ልኢኹልና? ብዛዕባ ሸይጣን ብዛዕባ እዚ ኩሉ ክገልጸልና ከሎ ቁርኣን ኩሉ ጠብዓን ኩሉማ ሓደ ሰብ ካብ ብንእሽትኡ ተተማሂርዎ ካብ ምሽትኡ ተንፈልጥ ነርና ንሕና ካብ ብቆልዐትና ኩሉ ነገር ፈሊጥና ተንኸውን ብትኽክል መንገዲ እንተንዓቢ ነርና ማለት እዩ። ብቲ ሕብረተሰባትና ኩሉ ዝቐለለ ይኸውን ማለት እዩ። ላኪን ሙተኣኽር ዝበሃል የለን፣ ያኒ ተወዲኡ ወይ መጠረሽታ ዝበሃል የለን። ኩሉ ሰብ ነፈስ ህይወት ስጋብ ዘለዎ ዕድል ኣለዎ። እንደገና ነቲ ፍልጠት ክውስኸሉ ነቲ ኢማን ናሃቱ ንኸበርትዖ ነቲ ረቢ ዝፈትዎ ንክገብር ማለት እዩ። ስለዚ እቲ ኣሳስ ናህና ቁርኣን ስለ ዝኾነ ኩሉ ግዜ እቲ ናህና ሕስን፣ ሕስን ማለት እንታይ ማለት እዩ? ሓደ ዓዲ ጦርነት ንኸይመፆ ዝዘጋጀወሉ ሕስን ኣለዎ። ሕስን እሱ ከዓ እንታይ ማለት እዩ? ወታደራት፣ ሚሊታር፣ ዝተፈላለየ መሳርያታት፣ ዝተፈላለየ ገለ ኢንኬዝ ኢልካ ኩሉ ግዜ ዝዘጋጀወሉ ዝኾነ ዓዲ ዝኾነ እንታይ ሽሙ። ሕጂ ኣነ ዝገርመኒ ብዙሕ ግዜ ኣብዚ ኤውሮጳ ብዙሕ ዘካትዐና ዝነበረ ወይ ስቲል ዘካትዕ ማለት እዩ። ኣስላማይ ኩሉ ግዜ ነቲ እስላማይ ተደዊሉ ማለት እዩ። ነቲ ኣስላማይ ኩሉ ግዜ ብተፈላለየ መልክዕ በቲ እሳቶም ዝደልይዎ እምበር በቲ እስልምና ዝብሎ ንኸይንኣምን ንሕና ኩሉ ግዜ እዮም ዝፅዕሩ። ንሕና ከምቲ ናቶም እሳቶም ዝደልይዎ ሞዴል ኣስላማይ ክትከውን እንድሕር ኮንካ፣ ንፉዕ ኣስላማይ ተኾንካ፣ ብከምዚ መልክዕ ተኣሚኑ ኢኻ፣ እስኻ ሞዳርን ኣስላማይ ኢኻ፣ ንፉዕ ኢኻ፣ ኩሉ ሰብ ታእሹም የብለካ፣ ከም ስታት ይወስዶ ማለት እዩ። ላኪን ንሕና ከምቲ እስልምና ዝብለና እንድሕር ክንከይድ ኢልና ግን ብዙሕ ኣስማታት እዩ ዝወፀልና። እንታይ ነስላማይሲ ዘይወፀ ሹም የለን፣ ዳርጋ የለን ፍፁም። ምክንያቱ ብዛዕባ ኣስላማይ ከዓ ኣይ ዋሕድ ክዛረብ መብቲ ኣለዎ። ንሕና ኣስላማይ ግን ብዛዕባ ካልእ ክዛረብ ከሎ ግን እንታይ ከም ዝኸውን ኩላትና ይጠፍኣናን እዩ። ላኪን ኩሉ ግዜ ረቢ ከም ዘሎ ክንርስዕ የብልናን። ويمكرون ويمكر الله والله خير الماكرين። ረቢ ስጋብ ዝሃለወ ልክዕ እቲ ናህና ሕስኒ እንታይ እዩ ክኸውን ዘሎ? ረቢ እዩ ሕስኒ ናህና፣ ረቢ እዩ ዝሕልወና። ንምንታይ? እቲ ናሃቱ ክታብ ተኸቲልና ክንከይድ እንድሕር ክኢልና፣ ረቢ ልዓለሚን ከዓ ኣብ ጎንኹም ኣለኹ ኢሉ። ልክዕ ከምቶም ንሰሓባ ድዩ፣ ነቶም ኣንብያታት ድዩ፣ ነቶም ታቢዒን ድዩ፣ ነቶም ሳሊሒን ድዩ፣ ነቶም ኣብ ሕጂ ዘለዉ ከማነይ ስጋብ ሕጂ ረቢ ዝፈተወሎም፣ ረቢ ተኸቲሎም ዝኸዱ፣ ኩሉ ግዜ ረቢ ምስኣቶም ኣሎ ማለት እዩ። ንሕና ከዓ ኩሉ ግዜ ናብኡ ኢና ክንምለስ ዘለና ማለት እዩ። ከምዚ ሓደ ሰብ ማይ ፅሩይ ክሰትየሉ ዝምለሰሉ ቦታ ኩሉ ግዜ ኣሎ። ንዓና ማይ ፅሩይና እቲ መስደር ናህና፣ እቲ ናህና ኦይል ማኪና በንዚን የድልያ። በንዚን ናህና ከዓ ቁርኣን እዩ ክኸውን ዘለዎ። ኩሉ ግዜ ዝተፈላለዩ ነገር ከጋጥመና ይኽእል። ስብሓንላህ፣ ደቂ ሰባት ኢና። ሓንሳእ ንሕጎስ፣ ሓንሳእ ንሓዝን፣ ሓንሳእ ገለ የጋጥመና፣ ሓንሳእ ገለ ንኸውን። ወኣላህ ስብሓን ወተዓላ ኢሉና እዩ፣ ከብተለየኩም እዩ ብዙሕ ነገር። ትምልስ ኢልካ ቁርኣን ክትቀርእ ከለኻ፣ ናይቶም ሲረት ረሱል ስ ሰለም ክትፈልጥ ከለኻ፣ ናይቶም ሰሓባ ክትርኢ ከለኻ ትረጋጋእ። ኣልሓምዱሊላህ። ያኒ ኣዱንያ ህየ ኣዱንያ። ንሳቶም ከማነይ ያኒ ኣላህ ስብሓን ወተዓላ ነዛ ኣዱንያ ያኒ ክንዲ ጀናሓ ባዑዳ ኣይሪኣን እዩ። ጀናሓ ባዑዳ እዚ ጣንጡ ማለት እዩ። ጣንጡ እቲ ኣናሃቱ ግልግለ፣ ናይቲ ሓንቲ ግልግለ ረቢ ልዓለሚን ክንዱ ዋጋ ይቆፅራን እዩ ዱንያ። ንሕና ኢና ስለ ነዕብያ ንዱንያ ብዙሕ ቦታ ሂብናያ እምበረይ፣ ኣላህ ስብሓን ወተዓላ እዚኣ ዱንያ ለዒቡን ወለሁ ስለ ዝበለና፣ ዋጋ ስለ ዘይብላ፣ ነቲ ዝፅበየኩም ዘሎ ኒዕማን ዓብዪ ነገርን ንዑ ተፀበዩ ኢሉና ኣላህ ስብሓን ወተዓላ፣ ንዑ ተዘጋጀው ኢሉና። ስለዚ እዚኣ ኣዱንያ ሱለም ንኣኼራ ማለት እያ። ንዕኡ ክንገብር ስለ ረቢ ስለ ዘምፀና። ስለዚ ናብቲ ቅሳ ክንምለስ ከለና፣ እቲ ቅሰስ ቁርኣን፣ ቅሰስ ኣንቢያ ከዓ ኩሉ ነገር ይነግረና ማለት እዩ። ኣላህ ስብሓን ወተዓላ እንታይ ኢሉና? نحن نقص عليك أحسن القصص بما أوحينا إليك هذا القرآن። ንረሱል ስ ሰለም ኢልዎ ማለት እዩ። እዚ ቁርኣን እዚ ንዓኻ ረቢ ልዓለሚን ونأمتك፣ ኩሉ ግዜ ነቲ ረሱል ስ ሰለም ዝወረደ ከዓኒ፣ ንረሱል ስ ሰለም ዝወረደ፣ ነቲ ኡመት ሙሓመድ ስ ሰለም ዝወረደ ከም ምዃኑ ኩሉ ግዜ ክንዝክር ኣለና ማለት እዩ። وذلك ኢሉ لاشتمالها على أعلى درجات الكمال في البلاغة وجلال المعنى። ሕጂ ከምቲ ዝበልናዮ እቲ ቁርኣን ብሉቀ ልዓረብያ ስለ ዝወረደ፣ እቲ ሉቀ ልዓረብያ ኸ ኣብቲ ናይ ቁረይሽ እዋን ማለት እዩ፣ يتحدوا به العالم። እቲ ናቶም ቻለንጅ ዝገብርሉ ዝነበሩ ምስ ኩሉ ሰብ ቋንቋኦም እዩ ነይሩ። ቋንቋ ዓረብኛ ያኒ ብጣዕሚ ክቡር እዩ ነይሩ። ሓደ ሰብ ኣብቲ ሓደ ቀቢላ ሓደ ገጣማይ እንድሕር ወፂኡ፣ በቃ ናሃቶም ፈኽር፣ ናሃቶም ኩርዓት፣ ናሃቶም ሓደ ከምዚ ፕሮፌሰር ወይ ድማ ዶክተር ወይ ገለ ዝበሃል ኣብዚ እዋን እዚ ናሃቶም ሻዕር ገጣማይ ነይሩ ማለት እዩ። ስለዚ ሙሳ ዓለይሂ ሰላም ክወርድ እንከሎ ኣብቲ እዋን እቲ እንታይ ነይሩ? ናሃቶም ብጣዕሚ ምዕቡል ኮይኑ ዝጥቀምሉ ዝነበሩ ስሕሪ ነይሩ። ስሕሪ ሙሳ ሒዝዎ ዝመፀ ከዓ ነቲ ናሃቶም ስሕሪ ዋጋ ከም ዘይብሉ ዝገብር ሙዕጅዛ። ሙዕጅዛ እንታይ ማለት እዩ? ተኣምር። እዚ ተኣምር እዚ ከዓ ብጀካ ንኣንብያታት ንኻልእ ኣይወሃብን እዩ። ስለዚ እዚ ተኣምር እዚ ከዓ ከምቲ መጀመርታ ክንጅምር ከለና ዝበልናዮ ማለት እዩ። ረቢ ልዓለሚን እንታይ ኢሉና? سنريهم آياتنا። እቲ ኣያ ናህና፣ እቲ ተኣምር ናሃተይሲ ከርእዮም እየ ኢሉ ረቢ ልዓለሚን። سنريهم آياتنا في الآفاق وفي أنفسهم። ኣብቲ ነፍሶም ከዓ፣ ኣብቲ ናቶም ኣካሎም፣ ኣብቲ ህይወቶም፣ ኣብቲ ቋንቋኦም። ሕጂ እዚ ኩሉ ዓለም ቋንቋ ክዛረብ እንከሎ፣ እዚኣ መልሓስ እዚኣ ሕጂ መልሓስ፣ ኣነ መልሓስ ንሳ እታ መልሓሰይ ኮይና ዓረብኛ ይዛረበላ፣ እንግሊዝኛ፣ እዚ ስዊድን ይዛረበላ፣ ትግርኛ ይዛረበላ፣ ኣምሓርኛ ይዛረበላ፣ وهكذا። مع إنه هي እታ መልሓስ ንሳ እያ። ስብሓንላህ። እዚ ናይ ረቢ ተኣምር ኣይኮነን? آية من آيات الله ኣይኮነን? ገሊኡ ሰብ ከዓ ሸውዓተ ቋንቋ ዝኽእል ኣሎ፣ ሓሙሽተ ቋንቋ ዝኽእል ኣሎ። ተፈላለየ። ንሳ እታ መልሓስ ንሳ እያ። እታ መልሓስ ትሓስባ ከለኻ ትዛረበላ፣ መልሓስ ዘይብሉ ከዓ ክዛረብ ኣይክእልን እዩ። ጠብዓን እዝኒ ዘይብሉ ክሰምዕ ኣይክእልን እዩ። እዚ እቲ آية من آيات الله። ሕጂ ተመሊስና ክንሪኦ ከለና ስብሓንላህ፣ ከምዚ ሕጂ ሓደ ሰብኣይ ጀና ክኣትው ኢሉ ኮሪዑ፣ ብስራሐይ እኳ እየ ዝኣቱ ዘለኹ ኢሉ ክሓልፍ ደልዩ ማለት እዩ፣ ናብ ጀና ክኣቱ። ደሓር ረብል ዓለሚን ኢሉ ብስርሑ እዩ ክኣቱ መሲልዎ ተባሂሉ ማለት እዩ ኢሉ ረብል ዓለሚን። ነቶም መላኢካ ምለስዎ ተባሂሎም። ተመሊሱ። ዓፍወን። ተመሊሱ እምበኣር ብስራሕኻ እንድሕር ኮይኑ፣ እቲ ስራሕኻ ዝገበርካዮን እቲ ኣነ ዝሃብኩኻን ኢሉ ረብል ዓለሚን ይመዘን፣ ኣብ ሚዛን ይብጻሕ። ሚዛን ተቐሪቡ፣ ሚዛን፣ እዚ ሚዛን ኣሎ ክጸንሐና እዩ። እቲ ዓመል ናሃቱ ተቐሚጡ ኣብቲ ሓደ፣ እታ ናሃቱ ዓይኒ ዝርእየላ ከኣ ኣብቲ ሓንቲ ተቐሚጣ ማለት እዩ። ሕጂ ክወዳደር ከሎ እቲ ዓይኒ ናይ ረቢ ዝሃቦን እቲ ስርሑ ናቱን ፍጹም ኣይጋጠምን ኮይኑ ማለት እዩ። ሰንቢዱ ኢሉ ተውባ ዓፉ ሓቲቱ ማለት እዩ ንረቢ፣ ይቕረ ሓቲቱ፣ ሳምሐኒ ረቢ ኢሉ፣ ፍዕለን ኣነ ብስራሐይ ኣይኮንኩን ዝኣቱ፣ ብራሕማ ናትካ እየ ዝኣቱ ኢሉ። ስለዚ ኩሉ እዚ ክንብል ከለና፣ እዚ ኩሉ ስራሕ ክንገብር ከለና፣ ክንብል ከለና ብስራሕና ጥራይ ኣይኮናን ጀና ንኣቱ። ቀንዲ ምስቲ ስራሕ ራሕማ ናይ ረቢ እዩ። ረቢ ተሪሒሙና ኢና ጀና ንኣቱ ማለት እዩ። ላኪን እቲ ስራሕና ኸኣ ናይ ግድን መፈተኒ ገይርዎ ረብል ዓለሚን ስርሑ ኢሉ፣ ፈመን ያዕመል ምትቃለ ዘረቲን ኸይረን የራ ወመን ያዕመል ምትቃለ ዘረቲን ሸረን የራ። ዘራ ማለት እዚኣ ንእሽተይ ክንዲ ጣፍ ትኸውን ብዓይኒ ዘይትረኣይ ነገር፣ ንእሽተይ ነገር እያ። ጽቡቕ ንእሽተይ ዝገበረ ክረኽባ እዩ እታ ስራሕ ጽቡቕቲ። ሕማቕ ዝገበረ ኸኣ ወላ ክንዲ ንእሽተይ ጣፍ ትኹን ክረኽባ እዩ። ዓፎን። ስለዚ ዝኾነ ሕማቕ ነገር ኣካቢድና ክንሪኦ ደኣ ኣለ እምበር ክነቃልሎ የብልናን። ንኸይሪ ስራሕ ኸኣ ክንገብር እንከለና ክላእ እዚኣ ንእሽተይ እንድያ። ሓደ ሰብ ገለ ሓግዘኒ፣ ንኣብነት ይሕግዘካ ሰብ ይተሓባበረካ፣ ቀሊል ነገር እዩ። ንዓይ ሕጂ በዚ ቴክኒክ ዝሕግዙኒ ኣሕዋት ዝሓገዙኒ ጀዛኩሙላሁ ኸይር። ቀሊል ነገር እዩ፣ ቀሊል ነገር ኣይኮነን። ብግዜኦም ብወቕቶም ንሳቶም ኣብ ዘዕርፍሉ ንዓይ ክተሓባበሩኒ ከለዉ ባረከላሁ ፊሁም ጀዛሁሙላህ። ኣነ እቲ ሓንቲ ክእለተይ ዱዓ ንረቢ እየ ዝገብረሎም። ንምንታይ? እቲ ዝሰርሕዎ ስራሕ ቀሊል ነገር ኣይኮነን። ኣጅሪ ብረቢ ዝጽበዮም ከኣ ንይኦም ንሊላህ ኢሎም ዝተሓባበሩ ኮይኖም ዓቢ ነገር ማለት እዩ። ዝኾነ ሰብ ያኒ ወላ ብምኽሪ ዝሕግዘካ ከማን ብምኽሪ እዚኣ ተግበርካ እዚኣ ትሕሸካ እዚኣ ትሕሸካ ዝብለካ ከማን ቀሊል ኣይኮነን ማለት እዩ። ስለዚ ለኣኑ እቲ ዓመል እቲ ስራሕ ኣየናይ ስራሕ እዩ ጀነት ዝእትወና ኣይንፈልጥን ኢና። ያኒ ሙምኪን ሓደ ሰብ ኣካቢዱ ሓጅ እኳ ገይረ እየ ማካ ከይደ ከምዚ ቁርኣን ሓፊዘ እንድየ ዓቢ ነገር ገይረ እየ ገለ ገለ ኢሉ ይሓስቦ ምሽ ንሱ ይምኪን ኣይእትዎን። ይምኪን ሓንቲ መዓልቲ ዘይሓሰባ ቃል ተዛሪቡ ጽብቕቲ ወይ ዘይሓሰባ ስራሕ ጽቡቕ ገይሩ ንሊላህ ኢሉ ይምኪን ንእሽተይ ነገር ዓብያ ጸኒሓቶ ረብል ዓለሚን የዕብይሉ ጸኒሑ ብኣ ክኣቱ ይኽእል እዩ። ስብሓንላህ ሃዛ ምን ፈድልላህ ስብሓን ወተዓላ። ያ ጀማዓት ልኸይር ረብል ዓለሚን ወላሂ ኣብዋብ ልኸይር ብዙሕ ገይሩልና። ላኪን ንሕና እቲ ናይ ሸይጣን ዝነግሰሉ እዋን ድዩ ኮይኑ ወላ መንፈስ ድዩ ኮይኑ ወላሂ ኣነ ያኒ ብጣዕሚ እዩ ዝገርመኒ። ንምንታይ? ለኣኑ ተዋብ ዝበሃል ዝእትወካ ብዙሕ ነገር እንዳሃለወ ንሕና ሕጂ ንኣብነት ኣብዚ ዓዲ ዝዓበዩ ቆልዑት ኢላ መን ረሒመላህ ኣይርድኦምን እዩ። ለኣኑ ኩሉ ግበረለይ ክገብረልካ ሓደ ወይ ከዓ ንምንታይ ዝገብረልካ ያኒ ምክንያት ክህልዎ ኣለዎ ይብለካ። ሕጂ ይዝከረኒ ኣነ ምስ ወደይ ግብፂ ከይድና ነርና። ድሓር ኣብኡ ሓደ ሓውና ነይሩ ረኺብናዮ። ስብሓንላህ ምሳና እንዳኸደ ከሎ ኩሉ ግዜ ጠጠው ይብል። ገለ ሓደ ሰብ ይሕግዝ፣ ገለ የልዕል፣ ገለ ይገብር፣ ገለ ሕጂ ወደይ ብጣዕሚ ኢሪቴት ኮይኑ ማለት እዩ። ማማ ንምንታይ እዩ ዓሞ እከለ ንምንታይ እዩ ስቕ ኢሉ ምስ ዝኾነ ሰብ ይብሎ? ሰብ ይሕግዝ ኣሎ፣ ሰብ ይረድእ ኣሎ። ሕጂ ንዑ ኢልዎ ያ እብኒ ሽሙ ፀዊዑ ማለት እዩ ወደይ ኢልዎ ተዋብ ተዋብ እዚ ከምዚ ምግባር ማለት ተዋብ። ሕጂ ኩሉ ግዜ ይዝክሮ ወደይ። ለኣኑ እቲ ኸይሪ ስራሕ ማለት ትርጉሙ እቲ ብማዕንኡ ያኒ ብዓቢ ነገር ኣይኮነን። ያኒ ንእሽተይ ነገር ምናልባት ሕጂ በቀዳማይ ይሕክየለይ እሱ ማለት እዩ። ስብሓንላህ ያኒ ይብለኒ ሓንቲ ኣረጊት ሰብ ይብለኒ ብዛዕባ እርግንና ነዕልል ነርና ማለት እዩ። ፍዕለን እርጋን ቀሊል ነገር ከም ዘይኮነ ያኒ ሰብ እንዳዓበየ ክኸይድ ከሎ ሽግር ከም ምዃኑ ሕጂ ኣብዚ ዓዲ ጠብዓን ወላ ሰብ ተሓጊዝካዮ ንምንታይ ይሕግዞ ኣሎ ንሕማቕ ነገር ክትርጎም ይኽእል እዩ። ሕጂ ኢሉኒ ኣብ ባቡር ይኸይድ ነይሩስ ሓንቲ ኣረጊት ሰበይቲ ብጣዕሚ ተሸጊራ ዓባይ እያ ብጣዕሚ ኢልዋ ብዕድመ። ሕጂ እዚ ብኢድካ ሒዝካዮ ትኸይድ ሒዛቶ ትኸይድ ነራ። ሕጂ ክተልዕሎ ኣይከኣለትን። ከይደ ኢሉ ኣልዒለላ ንቐደም መሕሊፈላ። ድሓር ተመሊሳ ከዓ ንዓ ብኢዳ ሒዘያ ከይደ ኣብፂሐያ ማለት እዩ። ብጣዕሚ ደስ ኢልዋ ኢላትኒ ኢሉ ያኒ እስኻ ዝገበርካለይ ብጣዕሚ እየ ዘመስግነካ፣ እስኻ ምስ ዓበኻ ንዓኻ ሰብ ከምኡ ክሕግዘካ ተስፋ ይገብር። ስዊድናዊት እያ ማለት እዩ ኢላትኒ ኢሉ። እወ ኢለዮ፣ ስብሓንላህ። ያዕኒ እዚኣ ዓባይ ስራሕ እያ፣ ያዕኒ ቀላል ነገር ከይመስለካ። እዚኣ ንሊላህ ኢልካ ጌርካያ። ወኣነ ይብል ነይሩ፣ ጠብዓን እቲ ኣብ ሰብ፣ ኣብ ወዲ ሰባት ሕማቕ ኣተሓሳስባ ኣሎ እንድዩ። ወጻእተኛ ስለ ዝኾነ፣ ጸሊም ስለ ዝኾነ፣ እቲ ካልእ ሰብ ዝሪኦ ሕጂ እንታይ ደልዩ እዩ ካብኣ፣ ያዕኒ ናብ ሕማቕ እዩ ዝትርጎም። ክሰርቃ ደልዩ ድዩ ወገለ ድዩ፣ ክንደይ ሕማቕ ይትርጎም ማለት እዩ። መዓል ኣሰፍ ኣብ ኩሉ ዓለምና ዘሎ ማለት እዩ። ያዕኒ ሓታ ንኸይሪ ከይትሰርሕ እቲ ሲስተም ኣብ ኩሉ ዓለም ዘሎ ያዕኒ ኣገዲዱና ማለት እዩ። ሕማቕ ገለ ሰብ ወዲቑ ከይትቐርቦ ትፈርሕ። ንምንታይ? ከምኡ ኒዛም፣ ከምኡ ሲስተም ገይሮሞ። ያዕኒ እዚ ንወዲ ሰብ ክገብሮ ዘይግባእ ማለት እዩ። ስለዚ እቲ ኸይሪ ደኣ ብምንታይ ኢና እሞ ክንሰርሕ? እንድሕር ብኸምኡ ዘይተሓባቢርና፣ ያዕኒ ብንእሽተይ ነገር እንድሕር ክንሰርሕ ዘይክኢልካሲ፣ ዓቢ ነገር ከማን ኣይትሰርሕን ኢኻ። እንድሕር ብንእሽተይ ነገር ዘይለሚድካ ኸይሪ ምስራሕ። ያዕኒ ኣብ እስልምና ኣልከሊማ ጠይባ ሰደቃ፣ ጥዕምቲ ዘረባ ንሰብ ክትዛረቦ ከለኻ ሰደቃ እዩ ዝሕሰበልካ። ያዕኒ ገንዘብ ኣውፂኻ ከም ተሰደቕካ እዩ ዝሕሰብ። ابتسامتك في وجه أخيك፣ ያዕኒ ንሓደ ሓውካ ሓፍትኻ ዝረኸብካዮ ብፈገግታ ገጽካ ክትረኽቦ ከለኻ፣ መጺኡካ ናብ ገዛኻ ኣህለን ወሳህለን ኢልካ ጽቡቕ ክትቅርበሉ፣ ናይ ሓቂ ድያፋ ክትገብረሉ ከለኻ፣ እዚ ዓቢ ኣጅሪ ኣለዎ። ሙሽ ሕጂ ኸኣ መጺኦምና ድዮም፣ ሕጂ ኸኣ ስቤዛ ክነውጽእ ዲና፣ ሕጂ ኸኣ ከምዚ ክንገብር ዲና፣ ብኢኮኖሚ፣ ያ ኣኺ ረቢ እዩ ረዛቅ። ኣበይ ከድና? እንታይ ኮይንና? ኢማንና እንታይ ኮይኑ? ንምንታይ ኢማንና ተሰሊቡ? ለኣኑ ንሰብ ሂብካ ረቢ ክውስኸልካ ከም ምዃኑ ስለ ዝበለ፣ ኣብኡታት ክንርስዕ የብልናን ማለት እዩ። ማዕለሽ፣ ዓፉ በሉኒ እንድሕር ኣብ ተሸዑብ ይወስደኩም ኣለኹ፣ ምልክት ሃቡኒ። እንድሕር ደሓን ይኸይድ ኣለኹ፣ ኣብ በርዱ ምልክት ሃቡኒ ክቕጽል፣ ክምለስ እየ ናብቲ እቲ ቅሳ ዝብለና ማለት እዩ። ሕጂ እቲ ኣቅሳም ልቅሳ፣ ናይቲ ቅሳ ማለት እዩ፣ ማዕና ናሃቱ ልእሽቲማል ዓላ ደረጃት ልከማል፣ እቲ ከማል ዘለዎ ፐርፌክት ምዃኑ እቲ ቁርኣን እቲ ቃል ናይ ረቢ ስለ ዝኾነ ይገልጸልና ማለት እዩ። ዓፍወን፣ ባትሪ ስለ ትውድእ ዘላ ሞባይል ናይ ባትሪ ከዓ ክገብረላ፣ ሳምሑኒ። ስጋብ ዝለምድ፣ ኩሉ ነገር ተሓመሉኒ። እንታይ ኢሎም? التكرار يعلم الشطار ኢሎም። ቅድሚ ሕጂ እንታይ ይብሉና ነይሮም? التكرار يعلم الحمار ይብሉና ነይሮም ክምስሉ ከለዉ። ንሕና ግን እንታይ ንብል? التكرار يعلم الشطار። እንድሕር ደጋጊምካ ደጋጊምካ ዘይትፈልጦ ዘይመሃር ነገር ስለ ዘየለ። جزاكم الله خير على تحملكم ምሳይ። ወላ ደሓን ትዝበል እሞ ኣሃም ሸይ፣ ሶ፣ ኦኬ፣ ክንቅጽላ ኢና ሕጂ፣ ኣብሽሩ። الله المستعان። ሶ፣ ሕጂ ትሓይሽ ኣላ መስለኒ። ኦኬ። ሕጂ ስለዚ ናብቲ ኣቅሳም ልቅሳ ክንምለስ እንድሕር ኮይንና፣ እንታይ ማለት እዩ? እቲ ቁርኣን፣ እቲ በላቃ፣ እቲ ሉቃ ልዓረብያ፣ ኣላህ ስብሓን ወተዓላ በላቃ ካሚል ስለ ዝኾነ፣ ከማል፣ ደረጀት ልከማል ስለ ዘለዎ፣ ንምንታይ? ቃል ናይ ረቢ ስለ ዝኾነ። ሕጂ እቲ ቅሰስ እንታይ ተቀሲሙ ማለት እዩ? ቅስም ዓን ልኣንብያ፣ እቲ ቅሳ ኣብ ተፈላለየ ኮይኑ ማለት እዩ። እቲ ቀዳማይ ቅስም ዓን ልኣንብያ ወሩሱል፣ ብዛዕባ እቶም ኣንብያታት ይገልጸልና ማለት እዩ። وما جرى لهم مع المؤمنين بهم والكافرين። ሕጂ ብዛዕባ መሰለን እቶም ኣንብያታት ክንብል ከለና ነቢ ሙሳ ዓለይሂ ሰላም፣ ዩሱፍ፣ ዒሳ፣ እዚ ኩሉ ታሪኽ ብዛዕባኦም እንታይ ነይሮም፣ እቶም ምስኦም ዝኣመኑ፣ እቶም ዝከፈሩ ኣይንኣምንን ዝበሉ፣ እንታይ በፂሕዎም? መሰለን ቆውሙ ሉጥ ዓለይሂ ሰላም እንድሕር ርኢና እንታይ ኮይኖም? መጠረሽትኡ ረብል ዓለሚን ኣጥፊእዎም። ሳሕ ወለላ? ስለዚ እዚ ብዛዕባኦም ዝገልጽ ማለት እዩ። ሓደ ቅስሚ ኸዓ ወቅስሚ ዓን ኣፍራድ ወጠዋኢፍ፣ ገሊኡ ከዓኒ ብዛዕባ ተፈላለዩ ጉሩባት ወይ ሰባት ወይ ድማ ቀባኢል ክኾኑ ይኽእሉ እዮም፣ ጠዋኢፍ ክኾኑ ይኽእሉ እዮም። ጀራ ለሁም ማ ፊሂ ዒብራ ፈነቀለሁ ላሁ ተዓላ ዓንሁም። ሕጂ ብዛዕባ እዞም ሰባት እዚኦም እቲ ቅሳ ናሃቶም ወይ እቲ ታሪክ ናሃቶም ዒብራ ዘለዎ ስለ ዝኾነ ረብል ዓለሚን ከዓ ዘኪሩልና ማለት እዩ። ብዛዕባኦም ዘኪሩልና። ንምንታይ? ዒብራ ማለት እንታይ ማለት እዩ? ካብኦም ትምህርቲ ክንመሃር። ምክንያቱ ከምቲ ዝበልናዮ ቁርኣን ናህና ሞዴል ስለ ዝኾነ፣ ኩሉ ነገር ስለ ዘለዎ፣ ንሕና ካብ ካልእ መፅሓፍ ክነምፅእ ኣይድልየና፣ ካብ ካልእ ሕጊ ክንልቃሕ ኣይድልየና። ቁርኣን ኣለና ወሱነት ረሱል ላ ሰለም። እቲ ቁርኣን ከዓ እቲ ሱነት ረሱል ላ ሰለም ፕራክቲካሊ የርእየና ማለት እዩ። ቁርኣን ቲዮሪ ኮይኑ እቲ ሱነት ረሱል ላ ሰለም ከዓ ከመይ ገይሩ ይነብር ነይሩ ኣብቲ ህይወቱ፣ ኣብ ኩሉ ሸነኻት፣ ኣብ ቤተ መንግስቲ፣ ኣብ ሕብረተሰብ፣ ኣብ ሰላም፣ ኣብ ጦርነት፣ ኣቦ ኮይኑ፣ ሓላፊ ኮይኑ፣ ምስቶም ሰሓባ ዝነበሩ። ቁርኣን ክወርድ ከሎ ኣብ 23 ዓመት በብቁሩብ እዩ ወሪዱ፣ ብሓንሳብ ኣይኮነን ወሪዱ። ሊዛሊክ ኣስባብ ንዙል ዝበሃል ኣሎ፣ ምክንያት ዝወረደሉ ቁርኣን ኣሎ። ገሊኡ ዝነግረና ንኣብነት ሕጂ ሕጃብ ክወርድ ከሎ መዓስ ወሪዱ፣ እንታይ ኣስባብ ነይሩ ንበል። መሰለን ቅድሚኡ መስተ ክወርድ እንከሎ ተሕሪም ናይ መስተ ማለት እዩ፣ ዓፍወን፣ ሓራም ከመይ ገይሩ ኮይኑ? ብሓንሳብ ኣይኮነን መስተ ተሓሪሙ። መሰለን ናሃቱ ደረጃ ድማ ኣለዎ፣ ኩሉ ነናቱ ኣሕካም ኣለዎ። ስለዚ እዚ ኩሉ ዝወረደ ኣብ 23 ዓመት፣ ንዓና ግን ንዓና ጀነሬሽን ጥራይ ዘይኮነ ካብቲ ዝወረደሉ ጀሚሩ ስጋብ ኢላ ዮውም ዲን ኢላ ዮውም ልቅያማ እዚ ቁርኣን እዚ እዩ ናሃትኩም ሕጊ ኢሉና ረቢ። እዚኡ ናሃትኩም ዲክሽነሪ ኣቲኹም ትርእዩሉ ትደልዩሉ። ጠብዓን ኩሉ ዓስር ተፍሲር ኣብ ተፈላለየ ግዜ ሓሊፉ ተፍሲር ቁርኣን ኣሎ ማለት እዩ፣ ዓበይቲ ዑለማ ዝፈሰርዎ። እሱ ጥራይ ዘይኮነ ከዓ ብኩሉ ዓለማት ቋንቋ ከዓ ተተርጊሙ። ሕጂ ቁርኣን ብተፈላለየ ቋንቋ ክትርጎም ከሎ ማለት እዩ፣ ከም ቁርኣን ከም ዓረብኛ ቋንቋ ኣይኮነን ዝቁፀር ማለት እዩ። እንታይ ደኣ ከም ምትርጓም ማለት እዩ። ከም ምትርጓም ይኸውን እቲ ማዕና፣ እቲ ትርጉም ማዕና ደኣ እምበረይ፣ ከምዚ ቁርኣን ንቕርአሉ ንዕበደሉ፣ መሰለን ብኣምሓርኛ ድዩ ብትግርኛ ድዩ ብእንግሊዝኛ ዝተተርጎመ ዘሎ ንዕኡ ቀሪእና ከም ቁርኣን ኣይነንብቦን። ግን ማዕና ናሃቱ ትርጉም ናሃቱ ግን ይገልጸልና ማለት እዩ። ብዛዕባ ምንታይ ከም ዝዛረብ ዘሎ ንፈልጥ። ኣማ ክንቀርእ ክንሰግድ ኣብቲ ዒባዳ ናህና ክንጥቀም ግን ናይ ግድን ቁርኣን ብዓረብኛ ክኸውን ኣለዎ። ቁርኣን ዘይክእል እዩ ከ ክትብሉ ኢኹም። ቁርኣን ዘይክእል ከዓ እታ ዝኽእለቱ ዘሎ ይቐርእ። መቸም ዝኾነ እስላማይ ካብ ብቆልዑ ትሒዙ ሱረት ልፋቲሓ ዘይክእል ኣስላማይ የለን ዳርጋ ማለት እዩ። ስለዚ እታ ዝኽእላ ይገብር። ላኪን እቲ ዝበለፀ ካብ ብንእሽተኡ ሕጂ እዞም ዘለዉ ደቅና፣ እዞም ዘለዉ ጀነሬሽን ሓደሽቲ፣ በዚ መፂኡ ቴክኖሎጂ ዘሎ ቅድሚ ሕጂ ነበረን። ሕጂ እኮ ኣብ ገዛኻ ኮንካ ቆልዓ ቁርኣን ክተምህሮ ትኽእል። መሰለን ላፕቶፕ ወሊዕኻ ክደግም ክሰምዕ፣ ማሻኣላህ ቁርኣን ኣናእሽተይ ቆልዑት ኣለዉ ብክንደይ ዝሓፍዙ ማለት እዩ። ቁርኣን ቆልዓ ብቆልዑ እንከሎ ብዙሕ ነገር ክሓፍዝ ይኽእል እዩ። ምክንያቱ ልክዕ ከምዚ ኣብ መዋዕለ ህፃናት ሕጂ ክንደይ ናይ ቆልዑት ናይ መዋዕለ ህፃናት ዘሎ ናይ ቆልዑት ደርፊ ይሓፍዙ ማለት እዮም። ስለዚ ክንዲ ንሱ ዝሓፍዙ ቁርኣን ተሕፊዝናዮም ዓለል ኣገል እዚ ቀይሳር ስወር ዝበሃላ ሓፀርቲ ዘለዋ ስወር እዚኣተን ብኡ እንድሕር ጀሚሩ እንዳፈተው እንዳፈተው እንዳሓፈዘ ይኸይድ ማለት እዩ። ስለዚ እዚ እቲ ሓደ ቅስሚ። እዚ ቅስሚ ካልኣይ ዝበልናዮ ከም ናይ መን ማለት እዩ? ቅሰት መርየም ንኣብነት፣ ወሉቅማን ዓለይሂ ሰላም ብዛዕባኡ ታሪክ ማለት እዩ። ወለዚ መረ ዓላ ቀርየትን ወህያ ካውየትን ዓላ ዑሩሽሃ። ሓደ ሰብኣይ ሓንቲ ዓዲ ወይ ሓንቲ ቀርያ ከተማሲ ዷዕዋዕዋዕ ኢሉ ርእይዋ ማለት እዩ። ሕጂስ እንታይ ኢሉ ማለት እዩ? እዚኣ ከተማ እዚኣስ ከመይ ኢላ ክትስእ ትኽእል እዩ? ያኒ መን ኣና ዩሕይ ላሁ ሃዚ ባዕደ መውቲሃ ከምዚ ያኒ ኢሉ ተዛሪቡ ማለት እዩ። ረብል ዓለሚን ሕጂ ብዛዕባኡ ከዓ ቅሳ ከመይ ኢሉ ንባዕሉ ሞይቱ ድሓር ከም ዝተስአ ይነግረና ኣብ ቁርኣን ማለት እዩ። ከምኡ ከዓ ናይ ዝል ቀርነይን ኣብ ሱረት ልካህፍ ከዓ ብዛዕባ ዝል ቀርነይን ዝበሃል ሓደ ሳልሕ ዝኾነ ሓላፊ ወይ ንጉስ ብዛዕባኡ ከዓ ይገልጸልና። ብዛዕባ ቃሩን ከዓ፣ ቃሩን ኣብ ዘመን ሙሳ እዩ ነይሩ። እዚ ሕጂ ቃሩን ማለት ናይዞም ዘመና ዘለዉ በዓል መን እዮም ሃፋትም? ኣነ ኣስማቶም ኣይፈልጦምን ኣለዉ። ኣብ ዓለም ሃፋትም ዝበሃሉ ቢል ጌት ገለ ገለ ሃፋትም ዝፅውዑ በዓል ኦፔራ በዓል ገለ እዚኦም ቁፅሪ ዘይብሉ ገንዘባት ኣለዎም ዝበሃሉ ከምኦም ዓይነት እዩ ነይሩ ቃሩን ኣብ ዘመን ሙሳ። ያዕኒ ናሃቱ ገንዘብ ብዝሓቱ ያዕኒ ተኣኪቦም እቲ ምፍታሕ ከምዚ ሕጂ ባንኪ ይኮነን ብኮድ ብካርዲ ይኮነን ሳናዱቕ እዩ ነይርዎም፣ ኸዝናታት እዩ ነይርዎም፣ ተኣኪቦም ከልዕልዎ ዘይኽእሉ ታሪኽ ናሃቱ። ብዛዕባ ቃሩን ከዓ እንታይ ከም ዝበለ ሓቂቀተን ስብሓንላህ ክንደይ ኢኻ ትመሃረሉ። ለኣኑ ገንዘብ ኣኪቡ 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 ረቢ ዝሃቦ ገንዘብ መጠረሽትኡ እዚ ኣነ ባዕለይ ዘምፃኽዎ ገንዘብ እዩ፣ ኣነ ዘጥረኽዎ ገንዘብ እዩ። ረብል ዓለሚን ከዓ እንታይ ከም ዝገበረሉ ብዛዕባኡ ኣሎ ማለት እዩ። ወኣስሓብ ልካህፍ ከዓ እዚኦም መናእሰይ ሸባብ ኣብቲ ዘመን ናሃቶም እቲ ሕብረተሰቦም ብልሽው ሕብረተሰብ ምስ ኮነ፣ ፋስድ ምስ ኮነ፣ ንረቢ ተገዚኡ ዘይኸይድ ምስ ኮነ፣ ንሳቶም ከዓ መሪፆም ሂጅራ ገይሮም ናብ ካልእ ቦታ ከይዶም ኣብ ሓንቲ በዓቲ ኣትዮም ረብል ዓለሚን ኣብኡ ብዙሕ ዓመታት ያዕኒ ኣደቂስዎም ማለት እዩ። ስለዚ ብዛዕባ ቅሰት ኣስሓብ ልካህፊ ንገልፀና። ወኣስሓብ ልፊል ከዓኒ ኣስሓብ ልፊል ሕጂ ኣብታ ሓፃር ሱራ ሱረት ልፊል ትበሃል ኣላትና። ሱረት ልፊል እዚኣ ሓርማዝ ማለት እያ። ብዛዕባ ሓርማዝ ታሪክ ሓርማዝ ከዓኒ ቀደም ኣብ ዘመን ረሱል ስ ሰለም ገና ከይመፀ እንከሎ መካ ከፍርስዋ ኢሎም ካብ የመንን ሓበሻን ቀደም ብሓደ ከሎ ማለት እዩ። ካብ ሓበሻ መፂኡ ኣብርሃ ኣልኣሽረም ዝበሃል ንማካ ከፍርሳ፣ ምክንያቱ እሱ ደልዩ ነይሩ። ልክዕ ሰብ ኩሉ ሰብ ንማካ ከይዱ ስለ ዝሕጅጅ ወላ ኣብቲ እዋንቲ ማለት እዩ ኣብ ዘመን ኢብራሂም ዓለይሂ ሰላም ኩሎም ኣንብያታት መካ ኣብቲ እዋንቲ ከምኡ ስለ ዝነበረ ንምንታይ ኩሉ ሰብ ናብኡ ዝኸይድ ናባና ክመፅእ ኣለዎ ኢሉ ናብ የመን ከምዚ ቤተክርስትያን ዓይነት ሰሪሑ ማለት እዩ። እቲ ከፍርሶ ኣለኒ ኢሉ ነዊሕ ታሪክ ብዛዕባኡ ከዓ ረብል ዓለሚን እንታይ ከም ዝገበሮም ከዓ ብዛዕባ ናሃቶም ቅሳ ከዓ ኣሎ ማለት እዩ። ሳልሳይ ቅስም ከዓ ሳልሳይ ክፋል ማለት እዩ። ቅስም عن حوادث وأقوام في عهد الرسول صلى الله عليه وسلم كقصة غزوة بدر وأحد والأحزاب وبني قريظة وبني النضير وزيد بن حارثة وأبي لهب وغير ذلك። ሕጂ ኣብ ቁርኣን ዘሎ ከዓ ሕጂ ኢልና ምሽ ናይቶም ኣንብያታት ነጊሩና፣ ናይቶም ካልኦት ነጊሩና ምሽ፣ ኣብ ረሱል ስ ላ ሰለም ምስ መፀ ዝነበረ ከዓ እሱ ረሱል ስ ሰለም ምስ መፀ እንታይ ኢሎሞ፣ እንታይ ገይሮሞ፣ እቶም ሙናፊቂን፣ እቶም ናይ ቁረሽ ኩፋር ዝነበሩ፣ እቶም ኩሉ እቲ ቀዝዋ ዝገበሩ ከዓ ጦርነት ተላዒሎም ዝኸድዎ ከዓ ቀዝወት በድር ይበሃል፣ ቀዝወት ኡሑድ ወልኣሕዛብ ወበኒ ቁረይዛ። በኒ ቁረይዛ ከዓ እዚኦም ቀቢላ በኒ እስራኤል ይሁዳውያን ዝነበሩ ኣብ መካ ኣብ መዲና ማለት እዮም። በኒ ቁረይዛ ይበሃሉ። ወበኒ ነዲር እንታይ ከም ዝገብሩ ዝነበሩ፣ ብዛዕባ ዘይድ እብኒ ሓሪሳ፣ ሓሪሳ እዚ ከዓ ሓደ ውልቀ ብዛዕባኡ ታሪክ ከዓኒ እዩ። ወኣቢ ለሃብ ዓም ናይ ሓውብኡ ንረሱል ስ ሰለም። እዚ ኣቡ ለሃብ ርኢኹም እቲ ሓደ መጀመርታ ዝበልኩኹም ኣቡ ጣልብ ሓውብኡ እንዲ ነይሩ። ላኪን እዚ ሓውቦ እዚ ግን ብጣዕሚ እዩ ዝፈትዎ ነይሩ ንረሱል ስ ሰለም። ብጣዕሚ እሱ እዩ ዕብይዎ፣ ኣቦ ሓጉኡ ምስ ሞተ እሱ ተቐቢሉ ዕብይዎ ንረሱል ስ ሰለም ሰለላሁ ዐለይሂ ወሰለም ኩላህና ንበል። ስብሓንላህ። እንታይ ኮይኑ ማለት እዩ፣ እሱ ብጣዕሚ ይዳፍዐሉ ይከላኸለሉ ነይሩ። ብጣዕሚ ያዕኒ ዘይገብሮ ፃዕሪ ነበረ ንዕኡ ንረሱል ስ ሰለም ንክሕገዝ ማለት እዩ። ድሕሪኡ እሱ ንኸስልም ብጣዕሚ ተመንዩ ነይሩ፣ ኣየስለምን ሞይቱ ማለት እዩ። ሕጂ ጠብዓን ኣቡ ጣልብ ከዓ ኣብቲ ናሃቶ ሕብረተሰብ ተሰማዕነት ነይርዎ። ሕጂ ማንም ንረሱል ስ ሰለም ዝትንክፎ ኣይነበረን ኣቡ ጣልብ ከሎ ማለት እዩ። ኩሎም ኣይደፍሩን እዮም። ምክንያቱ ከመይ ገይሮም ክደፍርዎ? ለኣኑ ኣቡ ጣልብ ያዕኒ ካብቶም ኣለዉ ዝበሃሉ ናይቲ ቀቢላ፣ ቀደም ብቀቢላ እዩ ነይሩ ፍሉጥ ስለ ዝኾነ፣ ወማንም መፂኡ ንዕኡ ረሱል ስ ሰለም ፋሚሊ ናቱ ከዓ ፍልጥቲ ፋሚሊ እያ ነይራ ማለት እያ። ሕጂ እዚ ከምኡ ነይሩ፣ እዚ እቲ ሓደ ሓውብኡ ማለት እዩ። ረብል ዓለሚን ኣብ ቁርኣን ገሊፁልና ከየስለመ ከም ዝሞተ፣ እሞ ረሱል ስ ሰለም ማዒኑ ሓውብኡ ኮይኑ ግን ከድሕኖ ኣይከኣለን። ረሱል ስ ሰለም እኮ ንኩላትና ኢሉና ኩልኹም ነብስኹም ኣድሕኑ፣ ሓታ ንፋጢማ ረዲየላሁ ዓንሃ ጓሉ ወላ እቲ ነቢ ኢኻ ምስ ተባህለ፣ ረሱል ስ ሰለም ነቢ ምዃኑ ምስ ተነገረ፣ ዝገርመኩም ኣኪብዎም ኩላቶም። መጀመርታ ዳዕዋ ክገብር እንከሎ ቤተሰቡ እዩ ኣኪብዎም። ንቤተሰቡ ንኩሎም ኣኪብዎም፣ ኣብ ሞታቱ ኩሎም ፀዊዕዎም። ኣነ ከምዚ መፂእኒ ኣሎ እሞ ንኢ ክነግረኩም ኢሉ ነጊርዎም። ኣቡ ለሃብ ሓደ ካብኣቶም ነይሩ ማለት እዩ። እዚ ከዓ ኣቡ ለሃብ ከዓ ሓውብኡ እንድዩ። ኣብ ሱረት ልመሰድ ትበሃል ኣላትና ብዛዕባኡ ትገልፅ፣ ተበት የዳ ኣቢ ለሃብን ወተብ ማ ኣቕና ዓንሁ ማልሁ ወማ ከሰብ ኢላ ኣኽር ኣልኣያ ትገልፅ ማለት እያ። ሕጂ እሱ ምስ ኣከቦም ማለት እዩ ረሱል ስ ሰለም ክነግሮም ኢሉ፣ ኣነሲ ይፈልጥ እዩ ረሱል ስ ሰለም ቅድሚ ነቢ ምዃኑ ኩሉ ዝመስከረሉ እዩ። ሓቀኛ ነይሩ፣ ኣሚን ነይሩ፣ ያዕኒ ማንም ፀላኢ ዝምስክረሉ ዝነበረ እንታይነቱ። ቅድሚ ነቢ ምዃኑ ፈጺሙ ንጣዖት ተገዚኡ ይፈልጥ፣ ሕማቕ ስራሕ ገይሩ ኣይፈልጥ፣ ኩሉ ሰብ ዝምስክረሉ እዩ። ረሱል ሰለላሁ ዐለይሂ ወሰለም ተመሪጹ ስለ ዝኾነ ገና ካብ ብቁልዕነቱ፣ ካብ ብቁልዑ ከሎ፣ እንሻላ ሲረት ረሱል ሰለላሁ ዐለይሂ ወሰለም ክንገልጽ ክነልዕሎ ኢና። ጋና ካብ ብቁልዑ እንከሎ ረብል ዓለሚን ከብኪቡ ስለ ዝዓበየ ሓንቲ ነገር ብዛዕባኡ ክንዲዚኣ ትኣክል ሕማቕ ዝዛረብ ሰብ ኣይነበረን። ኢላ ሓቅዲን ሓሲዲን፣ ድሕር ሰብ ጸሊኡካ፣ እንድሕር ጸሊኡካ ከዓ ጠብዓን ጽቡቕ ኣይልዕልን እዩ ብዛዕባኻ፣ ሕማቕ ተዘይኮይኑ። ያኒ ኣብ ኣዱንያ ዝገብሮ ሰብ እዩ ኖርማል ማለት እዩ። ሕጂ እዚ ኣቡ ለሃብ ብዛዕባኡ ታሪክ ዝገልጸልና፣ ነቢ እየ ምስ በለ ማለት እዩ፣ ጸሪፍዎ ኢሉ፣ ተበን ለክ ኣሊሃዛ ጀማዕተና፣ ነዚ ኢኻ ኣኪብካና፣ ተበን ለክ። ሓቡኡ እዩ። ያኒ ዝገርመኩም ኣብ ሹቕ እንዳኸደ ሓቡኡ ስለ ዝኾነ ኣነ ሓቡኡ እየ፣ ርኢኹም ኣይትስምዕዎ፣ ሓስዩ ኢሉ እኳ ይዛረብ ነይሩ ደድሕሪኡ። ስብሓንላህ። ግን ረብል ዓለሚን ኣብ ጀሃነም ክትኣቱ ኢኻ ኢልዎ። ንሱን ሰበይቱን ንዘለኣለም ጀሃነም ክኣቱ ከም ምዃኑ እዚ ሱረት ልመሰድ ይገልጸልና። ተበት የዳ ኣቢ ለሃብን ወተብ፣ ማ ኣግና ዓንሁ ማሉሁ ወማ ከሰብ፣ ሰየስላ ናረን ዛተ ለሃብ ወምርኣቱሁ ሓማለተ ልሓጠብ ፊ ጂዲሃ ሓብሉ ምን መሰድ። ሓታ እታ ሰበይቱ ንረሱል ሰለላሁ ዐለይሂ ወሰለም ብዙሕ ኣዛ ትገብር ነይራ። እሾኽ ኣብ ደገ፣ ኣብ መንገዲ ትድርብየሉ ነይራ፣ ብዙሕ ነገር ትገብር ነይራ ማለት እዩ። እዚ ከዓ ሕጂ ዘሎ ማለት እዩ። ኩሉ ግዜ ኣብ መንገዲ ሓቂ ዘሎ ሰብ ኩሉ ግዜ ጸላእቱ እዮም ዝበዝሑ። ጸላእቱ ዝበዝሑ፣ ዘካፍኡ ይበዝሑ። ምክንያቱ መታን እቲ ሓቂ መንገዲ ወይ እቲ ሓቂ ዝበሃል ሰብ መታን ከይሰምዖ ኩሉ ግዜ ከምኡ እዮም ዝገብሩ። ስለዚ ረሱል ዐለይሂ ሰለም ብዙሕ ጸላእቲ ነይሮሞ። ላኪን ረብል ዓለሚን ኣብ ጎኑ ስለ ዝነበረ ከም ዝበልናዮ እቲ ሓታ እቲ ቀሰስ፣ ዝተፈላለየ ቀሰስ ዘውርዶ ዝነበረ፣ ንኣብነት ከምዚ ቀሰት ዩሱፍ ዐለይሂ ሰላም ንረሱል ሰለላሁ ዐለይሂ ወሰለም ኣብ ጽንኩር ኩነታት ከሎ እያ ወሪዳ። ንምንታይ? ዓሻን ረሱል ዐለይሂ ሰለም ረብል ዓለሚን ክዋስዮ ስለ ዝደለ፣ ከደዓዕሶ ስለ ዝደለ፣ ኣጆኻ በይንኻ ኣይኮንካን፣ ነይሮም እኮ እዮም ቅድሜኻ፣ ኣንቢያታት እኮ መጺኦም ነይሮም፣ ኣሕዋትካ መጺኦም ነይሮም፣ ዩሱፍ ዝበሃል መጺኡ ነይሩ፣ ከምዚ ገይሮም ኣሕዋቱ፣ ከምዚ ኮይኑ፣ ከምዚ ኮይኑ፣ ከምዚ ኮይኑ፣ ዕብራ መታን ንዕኡ ክኾኖ፣ ምዋሳት መደዓዓሲ ክኾኖ፣ ካልኣይ ከዓ ንዓና ከዓ ሕጂ ኣብዚ ኡማ እዚ ተሪፉ ከዓ ኩሉ ግዜ ካብኡ ትምህርቲ ክንወስድ ማለት እዩ። ለኣኑ ኩሉ ግዜ ኣይኮነን ሓውካ ሓውካ ዝኾነካ ማለት እዩ። ወሊዛሊክ እንድሕር ርኢና፣ ቃሩን ወሃሩን እዚኦም፣ ቃሩን ቃቢል፣ መን እዮም ዝበሃሉ? ሃቢል ወቃቢል፣ እዚኦም ክልተ ኣሕዋት መጀመርታ ዝተወለዱ ማለት እዮም፣ ደቂ ሰባት ኣሕዋት ዝነበሩ። ብናይ ቅሰት ኣደም ዓለይሂ ሰላም ክንጅምር ከለና ክነምፅኦ ኢና። እዚኣቶም መጀመርታ ሓው ንሓደ ሓው ዝቐተሎ ዝገልፀልና ማለት እዩ። ስለዚ እቲ ምቀኝነት ወይ ድማ እቲ ሕማቕ ምግባር ንሓውኻ ወይ ሕማቕ ምሕሳብ ካብ መጀመርታ ዝመፀ ማለት እዩ። ወሊዛሊክ ክልተ መንገዲ ኣሎ። ክልተ ኣሕዋት ኮይኖም እቲ ሓደ ኣይበኣስን ኢሉ፣ እቲ ሓደ ተባኢሱ ቀቲልዎ፣ እቲ ሓደ ኣነ ወላ ክትቀትለን እንደበልካ ኣይትንክፈካን ኢልዎ። እቲ ኣብ ሕማቕ ኣትዩ፣ እቲ ግን ተዘሊሙ ደኣ እምበረ ኣብ ሓቂ ናሃቱ ከዓ ኣብ ረቢ ኣይስእኖን ማለት እዩ። ስለዚ እቲ ከምዚ ኮይኑ ተቐሰስ ዘሎ ማለት እዩ። ካልእ ከዓ ሕከም፣ ባዕድ ልሕከም ፊ ቀሰስ ልቁርኣን ከዓ እንታይ ማለት እዩ? እቲ ቅሰስ ናይ ቁርኣን ሕከም ናሃቱ ከዓ እንታይ እዩ? እቲ ሕክማ፣ ሕክማ ክበሃል ከሎ እቲ እንታይ ይበሃል? ዊዝደም ይበሃል ብእንግሊዝ ሕክማ ክበሃል ከሎ። ብትግርኛ ሕክማ ፍልጠት ወይ ድማ ተፀሚቑ ዝወፅእ ምሻሎ ሕክማ ይበሃል። ሓደ ሰብ ሓኪም ይበሃል። እከለ እኮ በሊሕ ዘይኮነስ ሓኪም፣ ሕክማ ዘለዎ ሰብ እንታይ ይበሃል? ኣብነት፣ ያኒ ኣፀቢቑ ኣዛዊሩ ዝሓስብ፣ እቲ ናሃቱ ዝገብሮ ስራሓት ተጠንቂቑ ዝገብሮ ኢንሳን ሓኪም ይበሃል። ሕጂ እቲ ሕክማ፣ እቲ ዊዝዶም ዘሎ ብዛዕባ ኣብቲ ኣብ ቀሰስ ቁርኣን ከዓ እንታይ እዩ? ሓደ ካብኡ ንኣብነት بيان حكمة الله تعالى فيما تضمنته هذه القصص قوله تعالى: ولقد جاءهم من الأنباء ما فيه مزدجر. ሓደ ካብዚ ሕክማ ካብዚ ኣብዚ ቁርኣን ማለት እዩ ዘሎ ሕክማ ሓደ ካብኡ ማለት እዩ እቲ ሃደፍ ወይ ድማ እቲ ዓላማ ናሃቱ እቲ ኣብ ቁርኣን ኣይትግበሩ፣ ግበሩ ዝብል፣ ኣይትግበሩ ዝብል እቲ መቕፃዕቲ ከም ዘለዎ ዝነግረና ንዑ ንኽንፈልጥ ሓደ። ولقد جاءهم من الأنباء፣ ኣንባእ ማለት ኣኽባር ማለት እዩ፣ ወረ ማለት እዩ። ግን ኣንባእ ክበሃል እዚ ሓሶት ወረ ዘይኮነ ናይ ብሓቂ ወረ ማለት እዩ። من الأنباء ما فيه مزدجر፣ ኣብ ሱረት القمر ማለት እዩ። حكمة بالغة فما تغني النذر፣ ያኒ ሕክማ ዘለዎ ካብ ማንም ነገር ካልእ ዘየድልየካ ማለት እዩ። ሓደ ኩሉ ኣብ ሱረት ልቀመር ኣያ 40 ኣብቲ ከዓ ኣያ 5 ዘሎ ማለት እዩ። ቀፂሉ እንታይ ይብለና? بيان عدله تعالى بعقوبة المكذبين لقوله تعالى عن المكذبين وما ظلمناهم ولكن ظلموا أنفسهم فما أغنت عنهم آلهتهم التي يدعون من دون الله من شيء لما جاء أمر ربك። ኣብ ሱረት ሁድ ማለት እዩ። እዚ ከዓ እንታይ ማለት እዩ? ኣላህ ስብሓን ወተዓላ እቲ ናይ ረብል ዓለሚን ራይት ሓቂ ወይ ድማ ናይ ረብል ዓለሚን ሓቂ ፍርዲ፣ ትኽክለኛ ፍርዲ ምዃኑ፣ ነቶም ሓሰውቲ፣ ነቶም ብዙሕ ነገር ዝገበሩ ረብል ዓለሚን መቕፃዕቲ ከም ዘውርደሎም ከም ዝነግረና ማለት እዩ። ስለዚ ንሕና ከዓ ናህና ምርጫ ይኸውን ማለት እዩ። ኩሉ ሰብ፣ ኩሉ ወዲ ሰብ፣ ወዲ ሰብ ጥራይ እኳ እዩ ሓንጎል ተዋሂቡ። እንስሳ ኣይቃወምን እዩ። ፀሓይ ኣይትቃወምን እያ። ንረቢ ኣይትቃወምን እያ። ንምንታይ ኣነ ሎማዓንቲ ክወፅእ ኣይወፅእን እየ፣ ክዕርፍ ኣለኒ ኣይትብልን እያ። ሓንቲ መዓልቲ ከምኡ ሰሚዕኩም ትፈልጡ? ፀሓይ ኣይወፅን ኢላ ዝኣበየትሉ መዓልቲ ኣጋጢሙኩም ይፈልጥ? የለን፣ ከምኡ ዝበሃል ነገር የለን። ኩሉ በቲ ናይ ኣምሪ ረቢ እዩ ዝኸይድ። ባሕሪ ብናይ ኣምሪ ረቢ ይኸይድ፣ ጎቦ ብናይ ኣምሪ ረቢ ይኸይድ፣ እንስሳ ብናይ ኣምሪ ረቢ ይኸይድ። ኩሉ ናይ ረቢ ተገዚኡ እዩ ዝኸይድ። ኢላ ወዲ ሰብ ተዘይኮይኑ። ወዲ ሰብ ምርጫ ተዋሂቡ፣ ሕማቕ መንገዲ ኣሎ፣ ፅቡቕ መንገዲ ኣሎ ተባሂሉ፣ ንዕኡ ከዓ ረብል ዓለሚን እዞም ኩሎም ኣንብያታት ዝለኣኸልና፣ ኩሉ ናሃቶም ዳዕዋ ዝነበረ ካብ ኣደም ዓለይሂ ሰላም ጀሚሩ ስጋብ ረሱል ሰለላሁ ዓለይሂ ወሰለም መጠረሽታ፣ ኩሉ እንታይ እዮም ዝብሉ ነይሩ? ንረቢ፣ ሓደ ረቢ ተገዝኡ፣ ንሓደ ረቢ ተገዝኡ በስ። ካልእ ጣኦት ኣይትእመኑ፣ ምስ ረቢ ሽርኪ ኣይትግበሩ። ንሕና ሕጂ ኣብ ኣስላማይ ኮይኑ ሽርክ ዝገብር እንድሕር ኮይኑ የለን፣ ተወዲኡ። ለኣኑ ረብል ዓለሚን እንታይ ኢሉ? إن الله لا يغفر أن يشرك به ويغفر ما دون ذلك لمن يشاء። ረቢ ሽርክ ኣይغፍርን እዩ ኢሉ። ላኢላሃ ኢለላህ እንዳበለ ሽርክ ዝገብር ተኮይኑ መቕፊራ የብሉን እዩ፣ ዓፉ የብሉን እዩ። ስለዚ ካብቲ ሽርክ ክወፅእ ከም ዘለዎ ማለት እዩ። ካልኣይ እቲ ዓዳላ ናይ ረቢ ሓቂ ምዃኑ፣ ናይ ረቢ ትኽክል ፍርዲ ምዃኑ ንክገልፀልና ማለት እዩ። ሳልሳይ ከዓኒ بيان فضله تعالى بمثوبة المؤمنين لقوله تعالى إلا آل لوط نجيناهم بسحر نعمة من عندنا كذلك نجزي من شكر። በርዱ ብሱረት ልቀመር ማለት እዩ። ሕጂ ከዓ መሊሱ ከዓ ኣላህ ስብሓን ወተዓላ ይገልፀልና ነቶም ኢማነኛታት፣ ነቶም ኒዕማ ረቢ ዝሃቦም፣ ነቶም ረቢ ዝተኸተሉ ማለት እዮም፣ ረብል ዓለሚን ከም ዝሓለዎም፣ ወላቶም ኣንብያታት ከዓ ነቶም ህዝቢ ተጥፍኦም ንዓኣቶምን ንቤተሰቦምን ከም ዘድሓኖም ይገልፀልና ማለት እዩ። ከም ቅሰት ሉጥ፣ ከም ሉጥ ዓለይሂ ሰላም ንኣብነት ረብል ዓለሚን ብለይቲ ከም ዝወፁ መላኢካ መፂኦም ንዖም ኣውፂኦሞም፣ ነቶም ሕማቕ ዝገብሩ ዝነበሩ ግን ኣጥፊእዎም፣ ደምዲምዎም ኣብ ባሕሪ ልመይት፣ ኣብ ኡርዱን ማለት እዩ። ባሕሪ ልመይት ዝበሃል ኣብዚ ደዳ ሃበት ይበሃል ብስዊድን። እንታይ እዩ ዝበሃል? ዝሞተ ባሕሪ ማለት እዩ ብትግርኛ ዝኸውን ዘሎ። ኣብ ጆርዳን ኣሎ። እሱ ጨው ጨው ጥራይ እዩ። እንስሳ ኣብቲ፣ ዓሳ ኣብቲ ባሕሪ የለውን። እሱ ከዓ በዓል መን እዮም እዚኣቶም ከዓ? እቶም ሰብኡት ንሰብኡት ዝኸዱ ዝነበሩ ማለት እዮም። ከም ቀውሙ ሉጥ ማለት እቶም ህዝቢ ናሃቱ ልክዕ ከምዚ ሕጂ ብዘመንና እዚ ኖርማል ኮይኑ ዘሎ ወዲ ተባዕታይ ምስ ወዲ ተባዕታይ፣ نسأل الله العفو والعافية، نسأل الله السلامة፣ ረቢ ይሰልመና ንዓኹም ንደቅኹም ንኩላትና። ያዕኒ ካብቲ ሕማቕ ረቢ ዝፀልኦ ስራሓውቲ ዝግበር ዘሎ ሕጂ ኸላስ ኖርማል ኮይኑ ኣብ ኩሉ ዓለም፣ ኣብ ፊልም ድዩ፣ ኣብ ገለ ድዩ፣ ኣብ ገለ ድዩ፣ ኣብ ኩሉ በቃ ኩሉ ነቲ መንእሰይ ኩሉ ዝዕደመሉ በቃ ኸላስ ከምኡ ኾኑ። ወላ ሓንቲ ኣወዳት ተኳሒሎም ከም ኣንስቲ ካተም ገይሮም ኣብ እግሮም ገለ ገይሮም ልክዕ ከምዚ ከም ኣንስቲ ክኸዱ ክትርኢ ከለኻ ያ ኣላህ ያ ኣላህ ረቢ ይሰልመና ኢኻ ትብል። ለኣኑ ብጣዕሚ ዘፍርሕ ኩነታት እዩ ወዲ ሰብ በፂሕዎ ዘሎ ማለት እዩ። እንታይ እዩ ክመፅእ ድሕሪ እዚ ኩሉ እዚ? ብዙሕ ነገር ከተሓሳስበና፣ ብዙሕ ግዜ ከተሓሳስበና ዝግባእ ነገር እዩ ማለት እዩ። ረበል ዓለሚን እዞም ህዝቢኦም ኣጥፊእዎም፣ ኮምፕሊትሊ ኣጥፊእዎም ማለት እዩ። እንድሕር ግዜ ዝነውሓኩም ከይከውን ምልክት ሃቡኒ። እዚኣ ሓንቲ ነጥቢ ኣልዒልና ቁፅሪ 5 ወይ ቁፅሪ 6 ኣብ ቀፃሊ ክንቅፅሎ። እዚኣ መጠረሽታ ነጥቢ ኣብ ወዲእና ኣለና። እዘን ነጥቢ እዚአን እንሻላ ተዓላ። ስለዚ ከምቲ ዝበልናዮ ነቶም ሙእሚኒን ረብል ዓለሚን መሱባ ወይ ድማ ፅቡቕ ጀዛእ ከም ዘለዎም ነጊሩና ማለት እዩ፣ ከም ዘድሓኖም። ቀፂሉ እንታይ ኢሉና? ኣርባዓይ ነጥቢ ከዓ ከምቲ ዝበልኩም ዓንተቦይ تسلية النبي صلى الله عليه وسلم عما أصابه من المكذبين لقوله تعالى። ንምንታይ? ረሱል ሰለላሁ ዐለይሂ ወሰለም ክመጽእ ከሎ ዘይተባሃሎ ነገር የለን። ሕጂ ብዙሕ ንሕና ጠብዓን ኩሉ ግዜ ሕጂ ረሱል ሰለላሁ ዐለይሂ ወሰለም ክጽረፍ ከሎ ሰብ ይሓዝን እዩ። ኩላህና ንሓዝን ኢና፣ ደስ ኣይብለናን። ምክንያቱ ብጣዕሚ ንፈትዎ ነኽብሮ ነቢና ስለ ዝኾነ። ላኪን ሓደ ሓደ ግዜ ኣነ ሰብ ያኒ ካብ መጠኑ ንላዕሊ ኦቨር ክሓልፍ ሪኣክሽን ክገብር ከሎ ንምንታይ? ያኒ እቲ ሪኣክሽን ትገብሮ ከማናይ ኣግባብ ዘለዎ እንተኾነ እቲ ዝበለጸ ይብል ኣነ። ንምንታይ? ለኣኑ ረሱል ሰለላሁ ዐለይሂ ወሰለም ብህይወቱ ከሎ ከማን ሰሚዕዎ እዩ። እዚ ዝበሃሎ ዘሎ ካብኡ ዝኸፍአ ሰሚዕዎ እዩ። ሳሕር ኢሎሞ፣ ቁርኣን ኣቐሚጡልና እኳ እዩ። ጠንቋላይ ኢሎሞ፣ ሓሳዊ ኢሎሞ፣ ጽሉል ኢሎሞ። እንታይ ዘይበልዎ? ዘይበልዎ ነገር ኣይነበረን። ኣብቲ እዋን ንሱ ባዕሉ ዝሰምዐሉ እዋን ነይሩ። ላኪን ረሱል ሰለላሁ ዐለይሂ ወሰለም ብሕክማ፣ በቲ ሕክማ ናሃቱ፣ ብዳዕዋ ኣገባብርኡ ናሃቱ፣ ዳዕዋ ሕክማ የድልዮ እዩ። ስለዚ ብሕክማ ገይሩ ግን እዚ ኩሉ ዓለም ኣኪብዎ፣ ኣብ ኢዱ ተቆጻጺርዎ። ስብሓንላህ። ረሱል ሰለላሁ ዐለይሂ ወሰለም ቁርኣን እንታይ ኢልዎ? "ወለው ኩንተ ፈዘን ገሊዘ ልቀልብ ለንፈዱ ምን ሓውልክ።" ንስኻ ያ ነቢይ ኣላህ ደረቕ፣ ያዕኒ መልሓስካ ሕማቕ ተዝኸውን፣ መን ኣብ ጎኑ ክኸውን ነይሩ? ሰሓባ እኮ ንሳቶም ሩሖም ኣጥፊኦም ንረሱል ሰለላሁ ዐለይሂ ወሰለም ይከላኸሉሉ ነይሮም። ማንም ህይወቱ የሕልፍ ነይሩ ንረሱል ሰለላሁ ዐለይሂ ወሰለም። ወሕጂ ከማነይ ንረሱል ሰለላሁ ዐለይሂ ወሰለም ሕማቕ ሰሚዑ ህይወቱ ክሕልፍ ሰብ ዝጸልእ የለን። ንምንታይ? ለኣኑ ረሱል ሰለላሁ ዐለይሂ ወሰለም በቲ ጽቡቕ ጠባዩ፣ በቲ ጽቡቕ ኣቀራርብኡ፣ በቲ ኣኽላቕ ኣብ ተግባር ዘውዐሎ ኣኽላቕ ናሃቱ ጠባዩ ንኹሉ ሰብ መሊኽዎ እዩ። ንሕና ዘይንፈልጦ መሊኹና። ንምንታይ? ለኣኑ ብዛዕባኡ ሓንቲ ነገር ሕማቕ ነገር ዝገበሮ የለን። ሕማቕ፣ ያኒ ሓታ ኣብ ሱረት ዓበሳ፣ ሱረት ዓበሳ፣ ያኒ ስብሓንላህ፣ ሰበብ ንዙል ናሃታ ክንፈልጥ፣ ብዙሓት ከኣ ሙሓመድ ሰለላሁ ዐለይሂ ወሰለም ጽሒፍዎ እዩ ባዕሉ ቁርኣን ዝብሉ፣ ባዕሉ ዝጽሕፎ እቲ ዝኸውን ረሱል ሰለላሁ ዐለይሂ ወሰለም ንዕኡ ዘድልዮ ጽሒፉ ንዘየድልዮ፣ ከምዚ ሕጂ ሓደ ሰብ ናይ ህይወት ታሪኹ ክጽሕፍ ከሎ ኣለዉ ብዙሓት ፈላጣት ገለ ዝጸሓፉ፣ ፌመሳት ኣርቲስታት ገለ መለ ዝጽሕፉ ብዛዕባ ህይወት ላይፎም ኣለዉ። ላኪን ኩሉ ነገር ብዛዕባ ህይወቶም ይጽሕፉ ኣይጽሕፉን እዮም። ፍጹም ጸጽቡቑ ጥራይ እዮም ዝጽሕፉ። ከምዚ ገይሩ፣ ከምዚ ገይሩ፣ ከምዚ ተዓዊቱ፣ ከምዚ ገይሩ። ላኪን እቲ ተፋሲል ድቃ ድቃ ሕማቕ ዝገብሮ ኣይ። ንሕና ግን ቁርኣን ኩሉ ነገር ዝገበሮ ረሱል ሰለላሁ ዐለይሂ ወሰለም ነጊሩና እዩ። ሓታ እዚ ዓይኑ ዘይርኢ ዕውር መጺእዎ መጀመርታ ማለት እዩ፣ ረሱል ሰለላሁ ዐለይሂ ወሰለም ሓሳብ ናሃቱ እንታይ እዩ ነይሩ? ከም ወዲ ሰብ እቶም ሃፋትም፣ እቶም ሜን ሜን ዝኾኑ ሰባት እንድሕር ሒዘ፣ ንሳቶም እቶም ድሕሪኦም ዘለዉ ከዓ ኩሎም ከስልሙ ኢሎም ይሓሲቡ። ናቱ ፕላን ሓሲቡ ከምኡ ማለት እዩ። ሕጂ ሓደ ድኻ፣ ዕውር፣ ዓይኑ ይርእን ብጣዕሚ ኢንትረስት፣ ዓቢ ኢንትረስት ገይሩ መጺኡ ንረሱል ሰለላሁ ዐለይሂ ወሰለም ክሓቶ ከሎ፣ ገጹ ናብቲ ይገብረሉ፣ ገጹ ናብቲ ይገብረሉ ክሪኦ እንከሎ፣ ያዕኒ እቲ ክፈልጥ ደልዩ፣ ብዛዕባ እስልምና ክሓትት ደልዩ መጺኡ፣ እሱ ግን ምስቶም ሃፋትም ተጨኒቑ ማለት እዩ። ኢሉ ኣላህ ስብሓነ ወተዓላ እንታይ ኢልዎ? "ዓበሰ ወተወላ ኣን ጃአሁ ልኣዕማ ወማ ዩድሪከ ለዓለሁ የዘካ ኣው የዘከሩ ፈተንፈዐሁ ዚክራ።" ከመይ ጌርካ እዚ መጺእካ ዘሎ እዚ ሲ ንስኻ ናብቲ ናብቲ ገጽካ ትገብረሉ ዘለኻ እንታይ ትፈልጥ? ይምኪን ንሱ ዝበለጸ ካብዞም 10 ሃፋትም እዚኦም ክኾኑ ይኽእሉ። ለኣኑ እቲ ሂዳያ ረብል ዓለሚን ዝህቦ ኩሉ ኣይኮነን ዝረኽቦ ማለት እዩ። ፈእዚ ሓደ ካብቲ ቅሳ፣ ካብቲ ታሪኽ ረብል ዓለሚን ዘውረደልና ኣብ ቁርኣን፣ ረሱል ሰለላሁ ዐለይሂ ወሰለም ከመይ ሓሲቡ። ሕጂ ሓታ ርኢኹም እቲ ናይ ረሱል ሰለላሁ ዐለይሂ ወሰለም ጠባይ ከመይ ከም ዝነበረ። ምስ ኣስለመ ማለት እዩ እዚ ሰብኣይ እዚ፣ እዚ ዓብዱላህ ብን ኡም መክቱም ይበሃል። ኩሉ ግዜ ክኣቱ ከሎ ናብ ረሱል ሰለላሁ ዐለይሂ ወሰለም ትፈልጡ ይመጽእ፣ ርእሱ ይስዕሞ። "ኣንተ ለዚ ዓተበኒ ረቢ ፊህ" ይብሎ። "እስኻ እኮ ኢኻ፣ ብኣኻ ምኽንያት እኮ ረቢ ንዓይ ወቒሱኒ። ረቢ ንምንታይ ከምኡ ጌርካ ኢሉኒ። ዝፈተወካ እዩ ዝወቕሰካ እኮ፣ ዝፈተወካ እኮ እዩ ንምንታይ ትገብር ኣለኻ ዝብለካ።" ረብል ዓለሚን ከኣ ንረሱል ሰለላሁ ዐለይሂ ወሰለም ስለ ዝፈትዎ፣ "ንምንታይ ከምኡ ጌርካ? እዚ እኮ ዝበለጸ ክኸውን ይኽእል" ኢልዎ። ፍዕለን ኣሚኑ ኣስሊሙ፣ ካብቶም ሰሓባ ፍሉጣት ዝነበሩ ኣብ መዲና ኮይኑ ማለት እዩ። ስለዚ ኩሉ ግዜ ንሕና መን እዩ ረብል ዓለሚን ኣብ ቅድሜና ጸኒሑ ንሕና ሰበብ ኮይንና ረቢ ኣብ ጽቡቕ ዘብጽሖ ኣይንፈልጥን ኢና። ልክዕ ከምቲ ረብል ዓለሚን ዝበሎ ማለት እዩ። ስለዚ ንረሱል ሰለላሁ ዐለይሂ ወሰለም ከኣ ተስልያ ንምንታይ እቶም ዝሓሰዉ ብኡ ስለ ዝሕስዉ ስለ ዝነበሩ እንታይ ኢሉ ኣላህ ስብሓነ ወተዓላ ኣብ ሱረት ፋጥር፣ "ወኢን ዩከዚቡከ ፈቀድ ከዘበ ለዚነ ሚን ቀብሊሂም ጃአትሁም ሩሱሉሁም ቢልበይናት ወዙቡሪ ወቢልኪታብ ልሙኒር።" ثم ቀጺሉ ኸኣ እንታይ ኢሉ? "ثم أخذت الذين كفروا فكيف كان نكير።" ሕጂ ኣላህ ስብሓነ ወተዓላ እንታይ ኢልዎ ንረሱል ሰለላሁ ዐለይሂ ወሰለም? ንዓኻ ጥራይ ኣይኮኑን እኮ ሓሳዊ ዝብሉኻ ዘለዉ። እንታይ ዝገርመካ? ልክዕ ከምዚ ንሕና ሕጂ ኣብዚ እዋን እዚ ብተፈላለየ ሽም ክንጽዋዕ ንኽእል። ተሮሪስት ንበሃል፣ ደናቁር ንበሃል፣ ድሑራት ንበሃል፣ ጀላግድ ንበሃል፣ እንታይ ዘይንበሃል? ያኒ ዘይንበሃሎ ነገር የለን። ሙስሊሚን፣ ያኒ፣ ኣነ ኩሉ ግዜ ኣብ ስዊድን ካብዛ ዓዲ ካብ ዝመጽእ ማለት እዩ፣ ቅድሚ ሕጂ፣ ሕጂ እኳ ቴክኖሎጂ ማዕቢሉ፣ ግን ዝኾነ ኣብ ጋዜጣ ክወጽእ እንከሎ ኣጋጣሚ፣ ኣብቲ እዋንቲ ባቡር ተሰቒልና ክንከይድ ከለና ማለት እዩ። ሕጂ ዝኾነ ኩሉ ሰብ ቆላሕላሕላሕ ክብለካ እንድሕር ጀሚሩ ማለት እዩ፣ ኣሃ፣ ገለ ኣሎ ብዛዕባ እስላም ኣብ ጋዜጣ ተጻሒፉ ኣሎ ማለት ይብል ኣነ። ምኽንያቱ ብዘይ ሓደ ነገር ሎማዓንቲ ምጥማት ኣይብዝሑን። ካልእ ግዜ ይጥምቱኻ እንድዮም፣ ግን ኤክስትራ ከዓ ክውስኽ ከሎ ከምኡ ትብል ማለት እዩ። ንምንታይ ኩሉ ግዜ ምስቲ ዝርከብ ኣብ ዓለም ኣብ ገለ ኣነ ማዕ ኢኑ ኣነ ኣብ ዝቕመጥ ኣብ ዘለኹ ሙሳሊማ ወላ ሓንቲ ነገር ኣይገብርን፣ ኣብዛ ህይወተይ ሃታት ይብል፣ ላኪን ኩሉ ግዜ የተሓሕዙኒ ማለት እዩ። ምስ ዝኾነ ኣብ ዓለም ዝኻነ ዝግበር ማለት እዩ። ስለዚ ክገርመና የብሉን። ለኣኑ ሓታ ንረሱል ላ ሰለም ብዙሕ ኣዛ ሓሊፍዎ እዩ። ብዙሕ ንሕና ከማን ብዙሕ ኣዛ ክመፀና ይኽእል እዩ። ንሕና ንብል ኣብ ከምዚ ቦታ ኣለና፣ ከምዚ እንድዩ፣ ከምዚ እንድዩ፣ ብዙሕ ነገር ንዛረብ። ላኪን ፊ ኒሃያ እቲ ሲራዕ በይነ ልሓቅ ወልባጥል እዩ። መጠረሽትኡ እቲ ካምፕ ሓቅን ዘይሓቅን እዩ ካምፕ። ግን እዚ ኩሉ ዓመታት ዝሓለፈ፣ እዚ ኩሉ እዋናት ዝሓለፈ ተፈላለየ ሹም ይወሃቦ ነይሩ ክኸውን ይኽእል እዩ። እቲ ቀንዲ ግን እቲ ሲራዕ ናይ ሓቅን ናይ ባጥልን ማለት እዩ፣ እቲ ናይ ሓቅን ናይ ሓሶትን እዩ። ሕጂ ኣላህ ስብሓነ ወተዓላ እንታይ ኢልዎ? ያ ሙሓመድ፣ ያ ረሱሉላህ ሰለላሁ ዐለይሂ ወሰለም፣ ወኢን ዩከዚቡክ ፈቀድ ከዘበ ለዚነ ሚን ቀብሊሂም። ንዓኻ እዚኦም ተሓሰቡ፣ ቅድሚ ሕጂ ዝነበሩ ከማነይ ከምኡ ኢሎም ይሕስቡ ነይሮም። ረብኻ እንታይ ኢሉ? ثم أخذت الذين كفروا وكيف كان نكير። ነቶም ዝሓሰቡ፣ ነቶም ዝኸድዑ፣ ነቶም ሕማቕ ዝገበሩ ኸዓ ኣነ ኸዓ ከመይ ገይረ ከም ዘጥፋእኽዎም ይነግረካ ኣለኹ ኢሉ ማለት እዩ። ቀጺሉ ዝመጽእ ሓምሻይ ማለት እዩ። ترغيب المؤمنين في الإيمان بالثبات عليه والازدياد منه إذا علموا نجاة المؤمنين السابقين وانتصار من أمروا بالجهاد لقوله تعالى فاستجبنا له ونجيناه من الغم وكذلك ننجي المؤمنين። ንዓና ኸዓ ኣንቱም ኢማነኛታት፣ ረቢ ካብኣቶም ይግበረና፣ ኣንቱም ኣስላም መታን ክፈልጡ፣ እቲ ኢማነኛና ኸዓ መታን ክፈልጥ፣ እኑ እቶም ዝሓለፉ ቅድሚ ሕጂ ዝኹሉ ጅሃድ ዝሕልፍዎ፣ ዝኹሉ ሽግር ዝሕልፍዎ፣ ዝኹሉ ተባሃልዎ፣ ዝኹሉ ከምዚ ኮይኖም፣ ንሳቶም ከማን ከምኡ ሕሊፎም ረብል ዓለሚን ኣድሒንዎም፣ ኣብ ጽቡቕ በጺሖም፣ ኣብ ጀና ኣትዮም፣ ንኽኣትዉ ረብል ዓለሚን ከም ዝኣትዉ ነጊርዎም። ትፈልጡ ኢኹም፣ ንሕና ኣልሙበሸሪን ብልጀና ዝበሃሉ ኣለዉና። ጀና 10 ሰባት ጀና ክትኣትዉ ኢኹም ኢሎም ተባሃሉ፣ ተነገሩ ማለት እዮም። ወካልኦት ከም ዝኣትዉ ከዓ ረብል ዓለሚን ነጊሩና። ስለዚ ንዕኦም ከዓ መታን ክጥንክሩ፣ መታን ከይጠራጠሩ። ንምንታይ ትጠራጠር? እዋ፣ ንሕና እዚ ኩሉ ሕጂ ገሊኡ እንታይ ይብለካ? እዋ፣ እሞ ትሪኦም ኣለኻ፣ ኣስላማይ ኣብ ኩሉ ቦታ ድዒፉ ከምዚ ኮይኑ፣ እወ፣ እንታይ እሞ ሕማቕ ስራሕና ስለ ዝኾነ፣ ንሕና ካብቲ ዲን ስለ ዝረሓቕና እኳ ኢና። ንምንታይ ኢና ድዒፍና? ንሕና ስለ ዝገደፍናዮ እኳ እዩ። ምርጫና እስልምና ስለ ዘይኮነ፣ ኣስላሚና ወላ ንሹም ተኸዲንና ትርኢትና ይኹን ደኣ እምበር፣ ግን ተግባርና ከምኡ ስለ ዘይኮነ፣ ናይ ግድን ክንፍተን ኢና። ረብል ዓለሚን ብዙሕ ፈተና ከውርደልና እዩ። ብዙሕ ባላ ክመጸና እዩ። ሙኣከድ። ንምንታይ? ረብል ዓለሚን ኣብቲ ባላ፣ ኣብቲ ፈተና ክመጽእ ከሎ ይመምየና። መን እዩ ቀጥ ዝብል፣ መን እዩ ዝወድቕ፣ መን እዩ ዝተርፍ ይምመ። ልክዕ ከምዚ ወርቂ ዝምመ፣ ከምኡ ከዓ ይምመ እቲ ወዲ ሰብ። ፊትና ክመጽእ ከሎ፣ ፈተና ክመጽእ ከሎ፣ ሽግር ክመጽእ ከሎ፣ ሰብ ሰንቢዱ ንድሕሪት ድዩ ዝምለስ፣ ንቕድሚት ድዩ ዝኸይድ፣ እንታይ ድዩ ዝኸውን፣ እዚ ይምመ ማለት እዩ። እዚ ኩሉ ኣዱንያ ፈተና እዩ። ኣላህ ስብሓነ ወተዓላ እንታይ ኢሉ? ተባረከ ለዚ ብየዲሂ ልሙልክ ኣለዚ ኸለቀ ልመውተ ወልሓያተ ሊየብልወኩም ኣዩኩም ኣሕሰኑ ዓመላ። ረብል ዓለሚን ኸሊቕዎ ዘሎ እዚ ኣዱንያ፣ እዚ ህይወትና፣ እዚ ሞትና፣ እዚ ኩሉ ንምንታይ እዩ? ሊየብልወኩም ኣዩኩም ኣሕሰኑ። መን እዩ ጽቡቕ ስራሕ ሰሪሑ ዝኸይድ? መን እዩ ጽቡቕ ዝገብር? መን እዩ ሕማቕ ዝገብር? ሊየብልወኩም ኣዩኩም ኣሕሰኑ ዓመላ። ስለዚ ኣንታ ኢማነኛ ብዙሕ ኣይትጨነቕ። ካባኻ ንላዕሊ፣ ካባና ንላዕሊ ቅድሚ ሕጂ ብመጋዚን ገይሮም ከምዚ ገይሮም ሓሪዶም ዝሓለፍዎ ኢማነኛታት ነይሮም። ላኪን ምሽ ማዕናቱ ከምኡ ግበሩና ማለት ኣክሰፕት ግበር ማለት ኣይኮነን። ላኪን ክንፈልጥ ኣለና፣ እቲ እምቲሓን ክመጽእ እንከሎ ንሕና ብኸመይ መልክዕ ጌርና ኢና ክንኣሊ ዘለና ሽግርና። ንሕና ሓድነት የድልዮ፣ ንሕና ጥንክርና የድልዮ። ኣስላማይ ሓድነት፣ ምሽ ኣስላማይ ወዲ እከለ ዓዲ፣ ወዲ እከለ ዓዲ እናተባህለ ክበኣስ ይውዕል። እንታይ ተፈልዩ ደኣ? ንሕናን ካልኦት እንታይ ፍልልይ ኣለና? ንሕና ብዘርኢ ንበኣስ እንድሕር ኮይንና ከም ኣስላም መጠን ካልእን ዝገብሮ ደኣ እንታይ ፍልልይ ኣለና ማለት እዩ? ዘርእነት ዓቢ ሽግር ኣብ ዓለም ኮይኑ ዘሎ። ንሕና ረብል ዓለሚን وجعلناكم شعوبا وقبائل لتعارفوا إن أكرمكم عند الله أتقاكم ዝበለና ኡማ ኢና እኮ። كنتم ንሕና خير أمة أخرجت للناس ዝበለጸት ኡማ ዝተባህለት ዝነበረት ኣይኮናን ዲና? ላኪን እዚ ክንከውን እንተኾይንና ክንምለስ ኣለና ናብ ረቢ ማለት እዩ። ቀጺሉ እንታይ ይብለና? ترغيب المؤمنين ኢሉና ማለት እዩ። እቲ ኣያ ኢሉና فاستجبنا له ونجيناه من الغم وكذلك ننجي المؤمنين። ነቲ ኣንቢያታት ኣብ ሽግር ዝነበሩ ንዓኣቶም ረብል ዓለሚን ኣድሒንዎም፣ ነቶም ሙእሚኒን ኣድሒንዎም፣ ንሙእሚኒን ዝመጹ ከዓ ከምኡ ረቢ ንሕና ክነድሕኖም ኢና ኢሉ። ብሑስን ልኻቲማ ረቢ ይገብረልካ። ብኣዕማል ወላ እቲ ሕማቕ ተሓለፍካ፣ ክንደይ ተኣሰረ ሰብ ኣሎ፣ ክንደይ ኣብ ሽግር ኣሎ፣ በታ ዲኑ ክንደይ ጸገም። እብኒ ተይሚያ፣ እብኒ ተይሚያ ዝዓልም እብኒ ተይሚያ ርኢኹም፣ ክንደይ መጻሕፍቲ፣ ክንደይ ዕልሚ ዝገደፈ፣ ክንደይ እስር ቤት ኣሕሊፉ፣ ክንደይ ተሸጊሩ ኢሉ፣ ሽግር የብሉን እሰሩኒ ይብሎም ነይሩ። أنا جنتي في قلبي ይብል ነይሩ። ኣነ ናተይ ጀና እኮ ኣብ ውሽጢ ልበይ እዩ። ተኣሰርኩምኒ ምንም ዝኾነ የብለይ፣ ቁርኣነይ ኣብ ልበይ፣ ዲነይ ኣብ ልበይ፣ እሰሩኒ ይብል ነይሩ። ኣሲርኩምኒ ኣነ ወላ ሓንቲ ተበጽሕዎ ነገር የብልኩምን። ስለዚ ፈዛዕ ክኣትወና የብሉን። ንሕና ኩላትና ከምኡ ክንጽበ ኣለና። ንመጻኢ እዋን እውን ካብኡ ዝኸፈ ሽግር ዝመጽእ ክኸውን ይኽእል እዩ። ወረብል ዓለሚን እንታይ ኢሉ? ነቶም ሙእሚኒን ኣድሒንዎም እዩ፣ ንመጹ ሙእሚኒን ከድሕኖም እዩ ኢሉ። ولقد أرسلنا من قبلك رسلا إلى قومهم فجاءوهم بالبينات فانتقمنا من الذين أجرموا وكان حقا علينا نصر المؤمنين። ረብል ዓለሚን ኢሉ ነቶም ቅድሚ ሕጂ ዝመጹ ኣንቢያታት ነቶም ኣይንኣምንን ኢሎም ዝኸሓድዎም ንዓኣቶም ኣጥፊአዮም ኢሉ ረብል ዓለሚን። ንዓኣቶም ቀጺዐዮም፣ ነቶም ኢማነኛታት ኣድሒነዮም። وكذلك وكان حقا علينا نصر المؤمنين። ረብል ዓለሚን ቃል ኣትዩ ናተይ ሙእሚኒን ኣነ ከዕውቶም እየ ኢሉ። እዚ ዋዕድ እዩ። እዚ ቃል ናይ ረቢ እዩ። ቃል ናይ ረቢ ከዓ ከም ማንም ቃል መቸም ኣይኮነን። ረቢ ክገብር እየ እንተኢሉ ከም ናተይን ናትካን ናይትን ቃል ኣይኮነን። ክገብሮ እየ ረቢ እንተኢሉ ክገብሮ እዩ። كن فيكون፣ ረብል ዓለሚን ኩን እንተኢልዎ ይኸውን ማለት እዩ። ክነስረና እንተደልዩ ረብል ዓለሚን ኣብዚ እዋን እዚ أهل للنصرة እንድሕር ንሕና ዝግብኣና ኮይኑ፣ ኣብዚ እዋን እዚ ኣብቲ ደረጃ እሱ በጺሕና እንድሕር ዝግብኣና ኮይኑ ክነስረና እዩ። ጋና እንድሕር ኣለና ኮይና ግን እቲ ነስሪ ጋና እዩ ክጸንሕ እዩ ማለት እዩ። ሻድሻይ ከዓኒ تحذير الكافرين من الاستمرار في كفرهم لقوله تعالى። ሕጂ ከዓ ንመን መጠንቀቂ ማለት እዩ? ኣንቱም ኩፋር፣ ኣንቱም ብእስልምና ዘይትኣምኑ፣ ኣንቱም ብረቢ ዘይትኣምኑ፣ ኣንቱም ጣዖት ኣሚንኩም ትኸዱ፣ ኣንቱም ሽርክ ጌርኩም ትኸዱ፣ ኣንቱም ዳሊን፣ ኣንቱም ረቢ ዝቐደበልኩም፣ ንዓኻትኩም ከዓ መጠንቀቂ ኣለኩም። በርዶ ኣብ ቁርኣን የጠንቅቖም እዩ። ለኣኑ ረብል ዓለሚን ብዛዕባ በኒ እስራኤል ነጊሩና፣ ብዛዕባ ነሳራ ነጊሩና። ንሕና ኣብ ቁርኣን በቲ ኣደብ ቁርኣን፣ ቁርኣን ክዛረብ ከሎ ብዛዕባ ነሳራ ብኣደብ እዩ ዝዛረብ። ብዛዕባ በኒ እስራኤል ክዛረብ ከሎ ብኣደብ እዩ ዝዛረብ። ንሕና ካብ ኣደብ ክንወጽእ የብልናን። እንድሕር ክንዛረብ ኣለና ድልየት ኮይኑ፣ ምስኣቶም እንድሕር ጂዳል ክንገብር ኮይንና፣ ከምቲ ቁርኣን ዝበለና፣ ዓፎን፣ ካብቲ ኣግባብ ናይ እስልምና ዝብሎ ክንሓልፍ የብልና። ንምንታይ? وجادلهم بالتي هي أحسن ኢሉ። ሕጂ እዚኦም ኣህለል ኪታብ፣ ኩላቶም ኣህለል ኪታብ ንብሎም መን እዮም? የሁድን ነሳራን ማለት እዮም። ንሳቶም እዮም ኣህለል ኪታብ። ንሕና ከዓ ኩል ሰለስተ ንሕና ዝመፀና ኣህለል ኪታብ ዝበሃሉ ንሳቶም የሁድ ወነሳራ ኣህለል ኪታብ ይበሃሉ። ንሕና ከዓ ሙስሊም ንበሃል። ውሳቶም ጠብዓን ምስቲ ኣንብያታት ክንገልፆ እንዲና እቲ ኺላፍ ኣባና ዘለዎም ዘሎ። ላኪን ንሕና ምስዚ ኩሉ ያኒ ብኣደብ ክንዛረብ ኣለና። ምስኣቶም እንድሕር ሕዋር ክንገብር ኮይና፣ ንግግር ክንገብር ኮይና፣ ረብል ዓለሚን ክንመጽእ ኢና ኣብ ቅሰት ኣደም ዓለይሂ ሰላም። ጋና ንወዲ ሰብ ክኸልቕ ክፈጥር እንከሎ፣ ሓታ ኣንብያታት እዚኦም መላኢካ ዓፎን መልኣካት ማለት እዮም፣ ንረቢ ሓቲቶም እዮም። ንምንታይ ትኸልቕ ኣለኻ? እዚኦም ሰባት ሽግር ክገብሩ እዮም። ረብል ዓለሚን ከመይ ኻጢብዎም? ረብል ዓለሚን ብኣደብ ይዛረቦም፣ ንሸይጣን ብስርዓት ገይሩ ይዛረቦ፣ ንኣንብያታት። ስለዚ ንሕና እቲ ቁርኣን ናህና እቲ ዘንጣሊ ኣይኮነን። ዘንጢልካ ምዝራብ ወይ ብሕማቕ መልሓስ ምዝራብ፣ ወላ ረሱል ዐለይሂ ሰለም ከምኡ ኣይነበረን ማለት እዩ። እንድሕር ከምኡ ኣለና ሰባት ንሕና ወላ ምስ ካልኦት ክንካታዕ ይኹን ወላ ብሕማቕ መንገዲ ወይ ምሻሎ ብፀርፊ፣ ለኣኑ ኣላ ስብሓን ተዓላ እንታይ ኢሉና ብቁርኣን? እንድሕር ንዓይ እስኻትኩም ፀሪፍኩምሎም ናሃቶም ዝኣምንዎ ንዓይ ረቢ ክፀርፉኒ እዮም ኢሉ። ስለዚ ኣይተፅርፉኒ ኢሉና ረቢ። ስለዚ ንሕና ከዓ ንረቢ መፅረፍቲ ክንከውን የብልናን። ንምንታይ? ብኣግባቡ እኮ ሰብ ዲስካስ ክገብር ይኽእል እዩ። ዲያሎግ ክገብር ይኽእል፣ ሕዋር ክገብር ይኽእል እዩ። ዳያሎግ ብእንግሊዝ ይበሃል፣ ዲያሎግ ብስዊድን ይብልዎ። ትገብር ትኽእል ኢኻ። ኣነ ምስ ብዙሕ ሰባት እየ ዝዘራረብ፣ ምስ ብዙሕ ውልቀ ሰባት፣ ምስ ብዙሕ ዝርርብ። ደሓር ስብሓንላ ኣብዚ ሕብረተሰብ እዚ ኣነ ብዙሕ ነገር ተማሃርኮ ማለት እዩ። እቲ መጀመርታ ግዜ ብዙሕ ግዜ ምስ ስዊድን ቋንቋ ወፂአ ብዛዕባ እስልምና ክዛረብ ከለኹ ማለት እየ። ኣነ ዝኾነ ሰብ ካባኻ ንላዕሊ ፈላጥ ከም ምዃኑ ክነቕምጦ ኣለና ሓደ። ካልኣይ ከዓ ኣነ እቲ ናሃተይ ዝግድሰኒ ንዓቶም ከብፅሐሎም ኣብቲ እዋን እቲ ዝሓስብ ዝነበርኩ ብዛዕባ እስልምና ብዙሕ ሕማቕ ስእሊ ብሓንጎሎም ስለ ዘለዎም ኣነ ምስኦም ኣብ ሓደ ሕብረተሰብ እንዳተቐመጥኩ ሃድዮም ኣሚኖም ኣይእመኑን እንድሕር ክኣምኑ ደልዮም ባዕላቶም እውን ክሓቱ ይኽእሉ እዮም። ግን ቀንዲ እንታይ ነይሩ ብቲ እዋን እቲ ኣነ ዘጨንቐኒ፣ እስልምና ከምቲ ንሳቶም ዝብልዎ ኣይኮነን። ለኣኑ ንሳቶም ከማን እኮ ካልእ እዩ። ሜድያ፣ ጋዜጣ፣ ቲቪ፣ ክንደይ ድራማ፣ ክንደይ ገለ ብዛዕባ እስላም ሕማቕ ስእሊ ሂብዎም። ክንደይ ኣለዉ ምስ ቀረብካዮም ብጣዕሚ ዝድነቑ። ኣነ ኣብ ትምህርቲ እንዳስራሕኩ ከለኹ ሓደ መምህር ስዊድናዊ ነይሩ ኢሉኒ፣ መጀመርታ ኢሉኒ ሱዓድ፣ ሰብ መጀመርታ ክርእየኪ ከሎ ሒጃብኪ እዩ ዝርኢ ኢሉኒ። ደሓር ግን ሒጃብ ኣይትሓስቦን ኢኻ ኢሉኒ። ንዓኺ ኢና ክንርእየኪ ጀሚርና ኢሉ። ንዓኺ ንስኺ ከም ሰብ። ኣነ ሕጂ እንድሕር ኣብቲ ቦታ እሱ ኮይነ ከም ሓንቲ እስላመይቲ እንድሕር ትኽክል ጠባይን ጽቡቕ ኣቀራርባን ዘየርኢ እንድሕር ኮይነ ነቲ ንሳቶም ኣብ ሓንጎሎም ዝነበረ ኣይበልናን እንዶ ዓይነት ይኸውን ማለት እዩ። እዚ ከምኡ ኣንቢብና ከምኡ ከዓ ረኺብናዮም ይኸውን። ንሕና ስለዚ ክልተ ጻዕሪ እዩ ዘለና። ቀሊል ኣይኮነን። ኣስላማይ ረኺብዎ ዘሎ ብጣዕሚ ሽግር እዩ። ኣነ ከም እስላመይቲ መጠን ከም ማንም ሰብ ኣብ መንገዲ ንበል ሕጂ ኣነ መኪና እንዳዘወርኩ ክንደይ ሰብ ጌጋ ይገብር ይሓልፍ መሰለን። ኣነ ግን ጌጋ ክገብር ኣይደልን እየ። ለኣኑ ጌጋ ክገብር ኣይደልን፣ ግን ዕጽፊ ከዓ ክገብር ኣይደልን። ምክንያቱ እቲ ብጎነይ ሓሊፉ ዝርእየኒ ኣስላመይቲ ኣነ ስለ ዝኾንኩ ጥራይ ኣነ ከም ማንም ሰብ ኣይርእየንን እዩ። ንምንታይ ኣነ እስላመይቲ ሕጃብ ተሓጂበ ስለ ዝኾንኩ ናብ ካልእ ይትርጉሙ። ስለዚ ኣነ ናተይ መልእኽቲ ስለ ዘለዎ እቲ ተኸዲነዮ ዝኸይድ ንዓይ ከዓ ካልእ በዚ ክዳነይ ስለ ዝፈርደኒ ይጥንቀቕ ማለት እዩ። ኤክስትራ ዝያዳ ይጥንቀቕ። ካብቲ ካልእ ሰብ ዝጥንቀቆ ሲ ኣጸቢቐ ኣነ ዝያዳ ይጥንቀቕ ማለት እዩ። ምክንያቱ ሓላፍነት እዩ። በቃ ኣነ ተቐቢለዮ ድየ እዚ እምነት እዚ፣ ናተይ ኢለ ሒዘዮ ድየ፣ እዚ ክዳን እዚ ናተይ ሓላፍነት ኢለዮ ድየ፣ ብተኻኣለ መጠን ኣነ ክጽዕር እየ ኣብ ዝኸድክዎ ቦታ ረብል ዓለሚን ብዝፈትዎ ቦታ ንክረኣየሉ። ምክንያቱ ኣነ ከም ውልቀ ካልእ ዓይነት ሰብ ኮይነ ዝኸውን ማንም ግሊጽ ኢሉ ኣይርእየንን እዩ ብዛ ዓዲ። ድላየ ገይረ ዋላ ተኸድኩ፣ ዋላ ሕማቕ ተተዛረብኩ። በስ በዚ መልክዕ ከይደ ዝኸድኩ ኣብ ሚክሮስኮፕ እዮም ዝእትዉኻ። እንታይ ጌርካ እንታይ ተዛሪብካ ከምኡ እዩ። ስለዚ ኣነ ከዓ ዳብል ሓላፍነት ይህልወኒ ማለት እዩ። ስለዚ ነቶም ኩፋር ከዓ ኢሉ ረብል ዓለሚን ተጠንቀቑ ኢሉ። أفلم يسيروا፣ أفلم يسيروا ረብል ዓለሚን ኢሉ في الأرض فينظروا كيف كان عاقبة الذين من قبلهم دمر الله عليهم وللكافرين أمثالها። ረብል ዓለሚን እንታይ ኢሉ? ኣንቱም ኩፋር ዘለኹም ሕጂ ብዚ እዋን እዚ ቅድሚ ሕጂ ዝነበርኩም እትመፁ ንመጻኢ ከዓኒ ኬድኩም ኣይትርእዩን ዲኹም? أفلم تسيروا في الأرض፣ ኣብ ዓለም መሊኡ ኬድኩም ከምዚ ሕጂ ንሳቶም ባዕላቶም በቲ ንሳቶም ተማሃሪዎ ጂኦሎጂያ ተማሂሮም ከምዚ ነይሮም ኣብዚ መሬት እዚ ቦታ እዚ ቅድሚ ክንዲዚ ሚልዮናት ዓመታት ከምዚ ኢሎም ነይሮም ሰባት ከምዚ ኢሎም ጠፊኦም ኢሎም የምፁልና ኣለዉ። ስብሓንላህ። ሰብ ሕጂ ጠብዓን ብትምህርቲ ገይረ ብሎም ኣብ ቁርኣን ይነግረና እዩ። ኣስለን ነይሮም ከምዚ ኣምሰሉ ሰባት ቀውሙ ዓድ፣ ቀውሙ ተሙድ፣ ቀውሙ እዚኦም ዝበሃሉ ጓና ኣብ በዓል ፔትራ ኣብ ኡርዱን ኣሎ ናቶም ገዛውቲ ዝነበረ፣ ኣብ ክንደይ ቦታ ካልእ ኣሎ፣ ኣብ በዓል ፍርዖን፣ ኣብ በዓል ግብፂ፣ ኣብ በዓል ሱዳን፣ ኣብ ኩሉ ኣሎ። ረብል ዓለሚን ነጊሩና እንድዩ። ላኪን ንሕና ኩሉ ግዜ ንኣብነት ሕጂ ወላ ብግሊኡ እስላማይ ኣሎ ብቴክኖሎጂ መፂኡ ብዛዕባ እስልምና ክንገር ከሎ ባ ርኢኻ ዶኒ ከምዚ ኣነ ወላ ቴክኖሎጂ ተዘየምፅዎ ኣነ ቁርኣን እንድሕር ኢልዎ 100% ጥርጣረ የብለይ። ንምንታይ? ነቲ ቴክኖሎጂ ዝኸለቐ፣ ነቲ ሰብ ዝኸለቐ ረብል ዓለሚን ስለ ዝኸለቐ፣ እዚ ቁርኣን ከዓ ቃል ናይ ረቢ እዩ። ንሕና ዘድልየና እቲ ቁርኣን ክንፈልጦን ክንረድኦን ስለ ዝኾነ፣ نسأل الله سبحانه وتعالى أن يرزقنا፣ ረብል ዓለሚን ይርዝቐና፣ ዕልሚ ረቢ ይርዘቐና፣ ፈህሚ ናቱ ይርዘቐና፣ ኢማንና ረቢ ቀጥ የብሎ። ኩላትና ክንተሓባበር ኣለና፣ ክንተሓጋገዝ ኣለና። ጽቡቕ ቃል ንክንዛረብ ክንጽዕር ኣለና። ኣብቲ ዘለናዮ ሕብረተሰብ ምስ ኣስላማይ ምስ ዘየስላማይ። ለኣኑ ረሱል ዓለይሂ ሰላም እንታይ ኢሉ? ያኒ፣ ألا أخبركم፣ ጀና ኣይትኣትዉን ኢኹም ኢሉ ንቐደም። እንድሕር ሓደ ነገር ዘይገበርኩም እንታይ ኢሎሞ? እንድሕር ሰላም ዘይተባሂ፣ ألا أخبركم إذا فعلتم፣ ያኒ ጀና ክትኣትዉ ኢኹም። أفشوا السلام بينكم። ሰላም ናይ ቃል፣ ሰላም ናይ መንፈስ፣ ሰላም ናይ ሓገዝ። الإسلام፣ እስልምና ማለት እኮ استسلام። እስልምና ማለት ኣነ ብምሉኡ፣ ኣነ ከም ሰብ መጠን ህይወተይ ብምሉኡ ንረቢ፣ ትሕቲ ረቢ ገይረዮ ኣለኹ ማለት እዩ። ባርያ ናይ ረቢ ኮይነ ተቐቢለካ ኣለኹ። إياك نعبد وإياك نستعين እኳ ኢና ንብል። ዝገርመኩም ቁርኣን ኩሉ ግዜ ሱረት ኣልፋቲሓ ክንቀርእ እንከለና إياك نعبد وإياك نستعين፣ ንዓኻ ኢና ንግዛእ ንኻልእ ኣይንግዛእን ኢና። ንዓኻ ኢና ነስተዒን፣ ካባኻ ኢና ሓገዝ ንደሊ። ካብ ሸኽ ኣይንኸይድ፣ ካብ ኣብ ቀብሪ ዘለዉ ኣይንልምን፣ ወላ ኣብ ገለ ኢልና ኢና እኮ ንዛረብ። إياك نعبد وإياك نستعين። ስለዚ እዚ ቃል እዚ እንዳበልና እንዳውዓልና ኣብ 17 ግዜ ኣብ መዓልቲ እንዳቀራእናዮ ሱረት ኣልፋቲሓ ኣብቲ ሰላትና፣ ረብል ዓለሚን ልክዕ ከምቲ እሱ ዝፈትዎን ከምቲ እሱ ዝብሎን ንገብር ይግበረና። اللهم آمين። ብዱዓ፣ ዱዓ ظهر الغيب عن أخيه ስለ ዝኾነ ኩሉ ግዜ ዱዓ اللهم اغفر للمسلمين والمسلمات ኢልና ኩሉ ግዜ ክንርስዕ የብልናን። ብጣዕሚ እየ ዘመስግነኩም ኩልኹም። ጠብዓን ኣብዚ ኣትየ ትፅሕፍዎ ኣየንብብን እየ፣ ለኣኑ ኣነ ሓዳሽ ጀማሪት ስለ ዝኾንኩ ስጋብ ዝለምድ ተሓምሉኒ ማለት እዩ። ወላ ርእይቶ ተልይኩም ዳሕራይ ክርእዮ እየ። ጠብዓን ርእይቶታት ብዙሕ ነገር ክመፅእ ይኽእል እዩ። ደገፍቲ ኣኪድ ክትህልዉ ኢኹም፣ ዘይደገፍቲ ከዓ ክትህልዉ ትኽእሉ ኢኹም። ኣነ ما عندي مشكلة፣ ፀገም የብለይን። ደገፍቲ ዘይደገፍቲ ኣብዚ أهلا وسهلا فيكم ኣብ أي وقت። ምክንያቱ እዚ መድረክ እዚ ንኩሉ ሰብ ክፉት እዩ። ኣነ بالنسبة لي ንዓይ ማለት እዩ። ወላ ካልእ ሃይማኖት ዘለዎ፣ ወላ እስላማይ ይኹን፣ ወላ ካልእ ርእይቶ ዘለዎ፣ ድላዩ ተዛሪቡ፣ ድላዩ ገይሩ ክኸይድ ይኽእል እዩ። እቲ ኣነ ናሃተይ ዓላማ ክበፅሖ ዝደሊ፣ እቲ ኩሉ ግዜ ኣብዚ ዘብፅሖ፣ ጠብዓን ኩሉ ግዜ ክንፈልጥ ዘለና፣ ቁርኣን ክንብል ከለና፣ ንብዙሓት ሰባት ከብፅሐሎም ዝደሊ፣ ንሕና ብዛዕባ እስልምና ስለ ንዛረብ፣ ብዛዕባ ቁርኣን ስለ ዝዛረብ፣ ቁርኣን ክንብል ከለና ነቲ ቁርኣን ዝኣምነሉ ዝምልከቶ እዩ እቲ ኣሕካም ናሃቱ። ስለዚ ቁርኣን ዘይኣምን፣ ቁርኣን ዘይክተል፣ እስልምና ዘይክተል፣ ኣስላማይ ዘይኮነ፣ እዚ ኣሕካም ንብሎ ንነግሮ፣ እስልምና ከምዚ እዩ ዝብል ንብሎ፣ ንዑ ዝምልከቶ ኣይኮነን። ያኒ ርእይትኡ ኢሉ ኣይበለን፣ ወላ ሓንቲ ትርጉም የብሉን። ላኪን ከም ሕዋር፣ ከም ዘረባ ክመፅእ ይኽእል ማለት እዩ። ሕጂ ክሓትት እውን ይኽእል እዩ፣ ክፈልጥ ዝደለየ ክሓትት ይኽእል እዩ። ኣነ ሓደ ካብቶም ኮሜንት ዝፀሓፉለይ ኣብቲ ናይ ዩቱብ ከልዕሎ ዝደሊ፣ ከመስግኖ ዝደሊ፣ እንድዒቶም ካልኦት ብምንታይ፣ እንታይ እዩ ሰሚዑ ነይሩ ኣይፈልጥን። ካልኦት ዳዕዋ ወይ ክዛረቡ እንከለዉ ብዛዕባ ካልኦት ሃይማኖታት ክፃረፉ ዝውዕሉ፣ ንስኺ ከይተፃረፍኪ ወፂኺ ኢሉኒ። ኣነ እንድሕር እዚ ከምቲ መጀመርታ ዝበልናዮ እዚ መድረክ እዚ ረቢ ንዕማ ዘምፅኦ ማለት እዩ። ኣነ ብገዛይ ኮፍ ኢለ እዚ ኩሉ ዓለም ክበፅሖ ክትዘሮ ዝኸኣልካ፣ ኸይሪ ክተብፅሓሉ እንድሕር ዘይኽእልካ ኣፍካ ሒዝካ ኣብ ገዛኻ ኮፍ ምባል ይሓይሽ። ወላ ሓንቲ ትርጉም የብሉን። ምክንያቱ ግዜኻ ኣጥፊእኻ፣ ናይ ግዜ ናይ ሰብ ወሲድካ፣ ንበለካ ለኽዓካ ወይ ንክትፃረፍ ወይ ንከምዚ ኢኹም ከምዚ ኢኹም ክብል እንድሕር ኮይኑ፣ ኣነ ረቢ ኣየብለኒ። ላኪን ሙምኪን እቲ ኣሕካም ኣነ ዝዛረቦ ኣብቲ ቁርኣን ዘሎ፣ ኣብቲ ሱና ዘሎ፣ ኣብቲ እስልምና ዘሎ፣ ነቲ ኣስላማይ ነቲ ካልእ ሃይማኖት ዘለዎ ንምክፋእ ዘይኮነ፣ ወይ ድማ ምሳሌ ንኣብነት ሕጂ ሓደ ካብኡ ዝመፅእ ሕቶታት፣ ንኣብነት ኣነ መሓዝተይ ኣለዋኒ፣ ክርስትያን ኮይነን መሓዝተይ ኣለዋኒ። ኣነ ከም ኣነ ግን ከም ኣነ እየን ዝቐርባኒ። ከምቲ ናሃተይ ከም እስላሚት እየ እምበር ኣነ ንሳተን መሓዝተይ ክርስትያን ስለ ዝኾና ንዐአን ኢለ ኣብ ገዘአን ከይደ ዋላ ኣብ ዝተረኸብናዮ ክንዚኣ ትኣክል ኣይጉድልን እየ ናይ ሃይማኖተይ። ምክንያቱ ኣብ ገዘአን እንድሕር ከይደ ክሰግድ ከም ዝኽእል ፈሊጠ። ኣብ ገዘአን ክኸይድ ከለኹ እንድሕር ሃይማኖተይ ዘይፈቕዶ ንኣብነት መስተ ዘይብሉ እንድሕር ኮይኑ ይኸይድ። ዘራኽበኒ ብዙሕ ነገር ምስኣተን። ኣብ ስራሐይ ንኣብነት ከምኡ መሰለን። ኣብ ስራሕና ሕጂ ኣብ መጠረሽታ ዓመት ክንውድእ ከለና ወይ ሕጂ ብዚ ሓድሽ ኣብ መጠረሽታ ዲሰምበር ማለት እዩ፣ ኩላትና ሰራሕተኛ ንዕደም ማለት እዩ። ክንዕደም ከለና ኣብቲ ሓራም ዘለዎ ቦታ፣ ንኣብነት መስተ ዘለዎ ቦታ እንድሕር ተዓዲምና፣ ኣነ ኣይተሓዙለይ ኢለ ይተርፍ ማለት እዩ። ዘገደድኒ የብለይን። ወላ እኳ ካብቲ ናይ ደሞዘይ ይቆረፅ ተድልዩ ማለት እዩ። ላኪን እቲ ሕብረተሰብ ዘሎ፣ እቲ ሓላፊኻ፣ እቲ ዘሎ ከባቢ ሕጊ ናይዚ ዓዲ ግን ኣየግድደካን። ስራሕ እንድሕር ኣድልዩ ኣነ እቲ ሰዓታት ክሰርሖ ኣብቲ ስራሐይ ኮይነ ክሰርሕ ይኽእል። ላኪን ኣይከይድን እየ። ስለዚ ክርስትያን መሓዛኻ ኣይትግበር፣ ምስ ክርስትያን ኣይትቕረብ ወይ ገለ ኣይብልን እዩ። ዲንና መፍትሕ እዩ ንኹሉ። ምክንያቱ እሱ ጥራይ ዘይኮነ ሓታ መውስቦ ከማን ኣለዎ። ንሕና ክንደይ ኣስላም ክርስትያን ተመሪዖም ኣሕዋቶም፣ ደቂ ሓዎም፣ ደቂ ሓፍቶም፣ ደቂ ክርስትያን ፋሚሊ ዝኾኑ ኣለዉ። ንፈልጥና ከምኡ ዝዓበየ እውን ብዙሕ ኣሎ ማለት እዩ። ስለዚ ቀንዲ እቲ ክርስትያን እውን ነቲ ኣስላማይ ከናሽው የብሉን። ወላ እቲ ካልእ ሃይማኖት ዘለዎ መብዛሕትኡ ግዜ ኣብ ክርስትያንን ኣብ እስላማይ እዩ ዝስማዕ እምበር ኣብ ካልእ ምናልባት ኣይስማዕን። እቲ እስላማይ ከዓ ነቲ ካልእ ሃይማኖት ከዓ ዝኾነ ክርስትያን ድዩ የሁዳዊ ድዩ ወላ እምኒ ዝኣምን ድዩ ወላ ብዕራይ ዝኣምን ድዩ ድላዩ ይእመን፣ በቲ ኣግባብ እስልምና ዝብሎ ክቐርበሉ ማለት እዩ። ስለዚ ኣነ ንዓኻ እቲ ወደይ ኣብዚ ኮመንት ዝለኣኸለይ ብጣዕሚ ኣመስጊነዮ ማለት እዩ። ኣነ ከም ሰብ ብከምኡ ዓላማ እምነት እንድሕር ዘይብለይ ኮይነ ንማንም ከብፅሐሉ ከምኡ ኣይክእልን እየ። ብከምኡ እየ ዝኣምን። ግን ኩሉ ተኸባቢሩ ሕጂ ኣነ ኣብቲ ናሃትክን ሃይማኖት ንኣብነት እንኳዕ ኣብፅሓክን ክብለክን ኣይክእልን እየ ክብለን ከለኹ መሓዝተይ ይርድኣለ እየ። ምክንያቱ ኣነ ሃይማኖት ስለ ዘይፈቕደለይ። ግን ኣብ ካልእ ነገር ግን ኣብ ታሕጓሰን ድዩ ኣብ ዝኾነ ምትሕብባር ድዩ ኣብ ዝኾነ ግን ንድሕሪት ኣይብልን። ምክንያቱ ሰብ ኩሉ ግዜ ወዲ ሰብ ከማኻ ሓውካ ኣብቲ ኢንሳንያ ኣብ ከም ወዲ ሰብ ምዃንካ ንሕና ዘራኽበና እምበር እቲ ዘየራኽበና ውሕድ ነገር እዩ። ግን ምክብባር ተልዩ ማለት እዩ። ስለዚ እንሻላ ክነልዕሎ ኢና እዚ ከዓ ብሰፊሑ ማለት እዩ። ብከምዚ መልክዕ ክንቅፅል ኢና። ፈብታሊ ኣነ እዚ ከምዚ ብምንታይ ዘምፀኽዎ እዩ፣ በዚ ፅሑፋት ስለ ዘይክተሎ ምናልባት ኣብኡ ሕጂ ሓቲትኩም ትኾኑ፣ ምናልባት ርእይቶ ተዛሪብኩም ትኾኑ፣ ክልቲኡ ፎኩስ ገይረ ከገልፅ ስለ ዘይክእል ቀስ ብቀስ እንዳገበርኩ ስጋብ ዝለምዶ ማለት እየ። ብጣዕሚ የመስግነኩም። جزاكم الله خير، بارك الله فيكم. وآخر دعوانا أن الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.